ብስራት ካብ ሙሴ ሾፕ ዱባይ። ኣብ ኩሉ ኣህጉር ዝና ዘትረፈ ዘበን ኣምጽኦ ዘበን በዓል ተራ በብዓይነቱ ዘበናዊ ቁኖ ካብ ዱባይ ሙሴ ሾፕ ተበሰራ። ንወይዘራዝር ኣገሪሙ ዘኽብር፣ ኣብ መንእሰያት ጎሊሑ ዝብርብር ብቁኖ ኣልባሶ፣ ጋመ፣ ስገም ሃነን ኣብላ ዓለም ክንምሰላ። ኣብ መርዓ ክትምልክዓ፣ ኣብ ኩሉ ውራይ ክትኮርዓ፣ ብዘበናዊ ቁኖ ኣልባሶ፣ ጋመ፣ ስገም ጸብቓ፣ ከም ፋኑስ ተኾልዓ፣ ከም ወርሒ ድምቓ፣ ንኹሉ ዱባይ ሙሴ ሾፕ ሕተታ። መስደመም ቁኖ፣ ቁኖ ስገም፣ ማይ ዘይጠዓመ ሃነን ዘብል ጋመ፣ ኣልባሶ፣ ብረኣይን ጠማትን ዘይምኖ፣ ኣለክን ኣብ ዱባይ ሙሴ ሾፕ ኣልቦ ዘይሰኣኖ። ሕቶኽን ክንምልስ፣ ጠለብክን ክንትግብር፣ ሕተታና ወትሩ ቅሩባት ኢና። ኣድራሻና ዱባይ ፍሪጅ ኣልመራ፣ ጥቓ ዲፕሎማት ሆቴል። ቁጽሪ ቴሌፎን ሙሴ ሾፕ ዱባይ። ሓፍተይ፣ ሓፍተኺ ናይ ዝበልዎ ሳንቶ እዩ ሰፊርኪ። እዋይ። ጽብቕቲ ዶ? እዋይ፣ እዋይ፣ ዋላ እተን ጫማስ ሳውንድትራክ ኣለዎ። ጣዕ፣ ጣዕ። እዋይ። ኣትበል እስከ ሰላም በሊ። እዋይ፣ ሓፊረ እኮ ዓይኒ ሰብ እንደ ደይቅል ኮይኑ ይህሉ ሓፍተይ። ሰላም በሊ። መዓስ ጻሪ ሓወይ። ሰላም፣ ሰላም፣ ኣብ ኩሉ ኩርናዓት ናይ ዓለም ትርከቡ ፍቱዋት ተኸታተልቲ ህድሞና ነባሪት ከመይ ኣለኹም? ንኹላትኩም ተኸታተልትና ኣብ ውሽጥን ኣብ ደገን ትርከቡ፣ ብፍላይ ከኣ ነቲ ሓላው ወሰን ዝኾነ ጅግና ሰራዊትና ርሑስ ሓድሽ ዓመትን ቅንያት ናይ በዓል ልደትን ክኾነልኩም እንዳተመነና፣ ሃሪ ሓወይ። ንሎሚ ቀሪብናሎም ዘለና ሰላምታ ኣይረሳዕኹን። ኣኣብ ዘለኹሞ ሰላምን ጥዕናን ንዓኹም። ኣብ ስራሕኩም ዓወትን ኣሳልጦን። ዓመታ 2024 ትመጻና ኣላ፣ 23 ወዲእና። ስለዚ ኣብዚ ሓድሽ ዓመት ብሓድሽ መደብ ኩሉ ከከምቲ ትሓስብዎ ይኹንልኩም እናበልኩ፣ ደጊምና እታ ናይ መወዳእታ ተሪፋትና ዘላ ካልኣይቲ ጉጅለ እያ ሄሉ ሓፍተይ። ካልኣይቲ ጉጅለ ሸሞንተ ኣባላት ዘለዋ ሒዛ እያ ክትመጽእ። ልክዕ ከምቲ ናይ ዝሓለፈ ውድድር ድማ ንኻልኣይቲ ጉጅለ ከኣ ኣብ ናይ ገዛእ ርእሳ ናታ ዓቢ ዕጫ ክህልዋ እዩ። ስለዚ ጠቕላላ ኩሎም ተወዳደርቲ ኣብዚ ተረኺቦም ኣለዉ። ምናልባሽ ዕንሹ ጥራሕ እያ ዘይመጻትና ዘላ፣ ዝኾነ ነገር ኣሎ፣ ደሓር ክንሕብሮም ኢና ንተኸታተልቲ። በዚ መሰረት እዚ ድማ ሎማዓንቲ ናይ መዛዘሚ ናይ ኩለን ጉጅለታት እታ ናይ መዛዘሚ ስእሊ ኢና ንስእል ዘለና ማለት እዩ ሄሉ ሓፍተይ። ጽቡቕ። ሕጂ ልክዕ ከምቲ ናይ ዝሓለፈ ወከልቲ ኣርባዕተ ኣብዚኣ ክንእቱ ኢና። ዕጫ ቀዳመይቲ፣ ካልኣይቲ፣ ሳልሰይቲ፣ ራብዐይቲ ዕጫ ከልዕሉ እዮም። ብመሰረት እታ ዕጫ ድማ ቀዳማይ፣ ካልኣይ በብቲ ተርታ ናይ ስእሊ ኣትዮም ክወስዱ እዮም። እታ ዕድለኛ ቁጽሪ ሕጂ እውን ከም ኩሉ ግዜ እታ ቁጽሪ ባዶ እያ። ንኹለን እተን ጉጅለታት እሳ እያ እታ ዕውቲ ቁጽሪ። በዚ ኣጋጣሚ እዚ ድማ ንኻልኣይቲ ጉጅለ ተቐረበትሎም እታ ዓባይ ንብረት ወይ ድማ እታ ዕውቲ ናይቲ ዕጫ ከኣ ልክዕ እቲ ዝተዓወተ ንገዝኡ ክነብጽሓሉ ኢና ከምተን ናይ ዝሓለፋ ማለት እዩ። ዝሓለፈ ግዜ። ደጊምና ፍቱዋትን ክቡራትን ተኸታተልቲ ህድሞና ነባሪት ከምዚ ትከታተልዎ ዘለኹም ምስቶም ኣዚና ንፈትዎምን ነኽብሮምን ስነ ጥበባውያን ናይ ሃገርና ልክዕ ሰዓቶም ኣኽቢሮም፣ ገሊኦም ድማ ቅድሚ ሰዓቶም እዮም ሄሉ ሓፍተይ ኣብዚ ቦታ ተረኺቦም ኣለዉ። ስለዚ ወከልቲ ኣርባዕቲኦም ሕጂ ንመድረኽ ክነእትዎም ኢና። ድምቕ ዝበለ ጣቕዒት ከመይ ክኸውን ሎሚ፣ ሎሚ ከመይ ክኸውን ሄሉ ሓፍተይ? ንኹላቶም ጽቡቕ ዕድል። ንኹሎም ጽቡቕ። ጽቡቕ። መርሓባ፣ መርሓባ፣ መርሓባ። መርሓባ ኣለና። ከመይ ቀኒኹም? ደሓን ቀኒኹም? ፍርተይ፣ ኩሉ ኣማን ድዩ? ወጀበሪ፣ ኣሎራ። ከመይ ቀኒኹም? ሰንተርኩም። ቴዳ ሓወይ። ቴዲኖ። ንበር ቴዳ ሓወይ፣ እዚኣ ወጀበሎ ኣነ። እንኳዕ ደሓን መጻኹም። ጀበሊ፣ ዋላ። ሃየ በሉ፣ ከመይ ቀኒኹም? ጽቡቕ። ካልኣይ ጉጅለ ከመይ ቀንያ? ከመይ ደሓን እያ። እዚ ሃዋህው ናይ ሓድሽ ዓመት? ናይ ብሓቂ ዘሐጉስ እዩ። ዘሐጉስ እዩ። ከመይ ኣሎ ንጥፈታት? ቴዲኖ ብሙዚቃ ኮንሰርታት ዲና ክንብሎ ኩሉ ኩሉ ከመይ ኣሎ? እስከ ብኣኻ ጀሚርና ክንሰግር። ጽቡቕ ኣሎ። ጽቡቕ ኣሎ። ጽቡቕ ዶ ይነፍሕ ኣሎ ሳክስፎን? ኩሉ ጽቡቕ ኣሎ። ሓድሽ ኣየር ኢኻ ክትእቱ ሕጂ፣ እቲ ዝነበረ ናይ 23 ኣውጺኻስ ሓድሽ ኢኻ ክትእቱ፣ ቴዲ ሓወይ፣ ብሓድሽ ባጀት ናይ ኣየር ኢኻ ጀሚርካ 24። ጽቡቕ፣ ወጀበል ከመይ ቀኒኻ? ናይ ብሓቂ ጽቡቕ። ከመይ ኣሎ ሓድሽ ዓመት? ደሓን እዩ። ንሕና እኮ ዓመት ተቐይሩ ገለ ዘይኮነስ፣ እንታይ ኮን ነፍሪ ኢልና ስለ ንጽበ፣ ልክዕ፣ ልክዕ። ኣብ ናይ ዓመት ምቕያር ብዙሕ ጽቡቕ። ንግደሰሉ እንዲና ከም ባህሊ። እወ። ግን እንታይ ክገብር ኢኻ የጨንቐና እንታይ ማለት እዩ። ክንጽበ ኢና ሕጂ 2024 ሕጂ ካባኻ ወጀበል? ብናተይ ኣረኣእያ፣ እወ። ድልዱል ቅጫ ይብል ኣነ። ድልዱል ቅጫ። እወ። እስከ ቁሩብ ክትርጎም ከሎ። እወ፣ ድልዱል ቅጫ ማለት ሲ ብዙሕ ዘየሸግረካ። ቅጫ ክንብል ከለና ሕጂ በይኑ ቅጫ ዘይኮነ ሲ ኮሚደረ፣ ሽጉርቲ፣ ጉዕ በርበረ፣ ንእሽተይ ስጋ፣ ገለ ክጀማመር ኣለዎ ማለት እዩ። ናብራ ክመሓይሽ ማለት እዩ። ቅጫ። ሕጂ ናብ ሓዳር ገጹ እዩ ማለት እዩ። እወ። በዚ ኣጋጣሚ እዚ ድልዱል ቅጫ ዝተፈትፈተት ቁርሲ ተድልላ ማለት እዩ። እወ። ኣዘራርባ እወ። ኣርቲስቲክ ብኡ ጌርካ እንዲኻ ትጅምር። እወ። ጽቡቕ፣ ለምለመይ ቴንክ ዩ። ከመይ ቀኒኽኒ ሩቲ? ኩላትኩም ከመይ ቀኒኹሞ መጀመርታ? ጽቡቕ፣ ብጣዕሚ ጽቡቕ። ጽቡቕ። ሕራይ ለምለመይ ከመይ ኣሎ ሃዋህው ናይ ሓድሽ ዓመት? ብጣዕሚ ጽቡቕ፣ ጽቡቕ መንፈስ፣ ደስ ዘብል። ንዝመጽእ ዓመት ከኣ ልክዕ ከምኡ በርሃው ዝበለ። ኣሜን። ኣሜን፣ ኣሜን። ጽቡቕ። ሩቲ፣ ንስኺ ኸ 2024 እንታይ ኢና ክንጽበ ካባኺ? እዋይ፣ ብዙሕ ስራሕ፣ ስራሕ ኢኺ ክትጽበዪ። ስራሓት እዩ። እወ፣ ሓደሽቲ ስራሓት ስራሓት። እወ፣ ሓደሽቲ ኣሎ ዶ ስራሓት። ኣብ መስመር ዘሎ? ኣሎ ኣብ መስመር። ኮሜዲታት? ኣሎ። ወላ ተኸታታሊ ኣሎ። ሕጂ ኣብ ወርሒ 2 ዝዝርጋሕ ኣሎ። ጽቡቕ። እሺ። ብጣዕሚ ጽቡቕ። ኣብ ስራሕኩም ዓወትን ኣሳልጦን ንምነ። ኣሜን። ደጊምና ዕድሜና ኣኽቢርኩም ሕጂ እውን ንኻልኣይ ግዜ ናብዚ ስቱድዮ ብምምጻእኩም ኣዚና ነመስግን። ርሑስ ሓድሽ ዓመት ምስ መላእ ስድራ ቤትኩምን ምስ ኩሎም ፈተውትኹምን። ብስም ህድሞና ነባሪት መጀመርያ ንኹሎም ተኸታተልትና ናይ ህድሞና ነባሪት ኮታ ብሓፈሻ ሰላምታ ኣብቲ ዳሕራይ ክንለዋወጥ ኢና። ዕላማ ናይዚኣ መጺናላ ዘለና ወከልቲ ናይተን ኣርባዕተ ጉጅለታት ኢኹም። ስለዚ ኣርባዕተ ዕጫ ክመጻና እየን። ሮዳስ ሓፍትና ሕጂ ከተምጻልና እያ። ቀዳመይቲ፣ ካልኣይቲ፣ ሳልሰይቲ፣ ራብዐይቲ ብተርታ መሰረት ቀዳመይቲ ዝበጽሓቶም ቀዳመይቲ ኣብዚ ቦታ ስእሊ ኣትዮም ክሰኣሉ እዮም። እታ ዕጫ ብኡ መሰረት ሸሞንተ ኣለዋና ናይ ዕጫ። እታ ዕውቲ ቁጽሪ ቁጽሪ ባዶ እያ። ዕውቲ ቁጽሪ ናይ ጉጅለ ክልተ፣ ጉጅለ ክልተ እያ እዛ ናትኩም። ድሮ እተን ቀዳመይትን ሳልሰይትን ጉጅለ ስእለን ወዲአን እየን። ናይ መወዳእታ ኢኹም ተሪፍኩም ዘለኹም። ስለዚ ካብተን ሸሞንተ ዘለዋና ዕጫ ሓንቲ ቁጽሪ ባዶ ዕውቲ ዕጫ እያ። እዚ ክንብል ከለና እታ ዕጫ እቲኣ ካብ ኩሉ እቲ ዘሎ ትሕዝቶ እታ ዝዓበየት ንምባል ማለት እዩ። ቀዳመይትን ካልኣይትን ልክዕ፣ ቀዳመይትን ሳልሰይትን ልክዕ ከምኡ ተሸሊመን እየን። ሕጂ ከነብጽሓሎም ኢና። ናይ ካልኣይቲ ተሪፋትና ኣላ። ኣብ ነፍሲ ወከፍ እተን ናይ ዕጫ ቦታ ግን ርእሱ ዝኸኣለ ብህድሞና ነባሪት ዝተዳለወ ህያብ ናይ ሓድሽ ዓመት ኣሎ። ዕጫ ኣይበጽሓትንን ማለት ሲ ጥራሕ ኢደ ይኸይድ ማለት ኣይኮነን። ጽቡቕ። እሺ። ካብ ናብ ጥራሕ ንእሽተይ እያ ትፍለ። ይኣምነልና። ጽቡቕ። እዚ ኸኣ ከምዚ ንሓድሽ ዓመት ንሕና ንህድሞና ነባሪት ኮታ ብሓፈሻ ባህ ንኽብለና ደኣ እምበር ምስቲ ናትኩም ናይ ኩሉ ኣበርክቶ ናይ ስነ ጥበብ ኣብዚ ሃገር ምስኡ ዝዳረግ ወይ ድማ ዝበቅዕ ኮይኑ ኣይኮነን። ከምዚ ኣብ ሓድሽ ዓመት ካርተሊና ትህቦ ከም ሓደ ንእሽተይ ነገር ኢና ንሓስቦ እዚ ንዓኹም ማለት እዩ። ምስ ኩሉ ኣበርክቶኹም። የላ ሓፍተይ ናባኺ። ንኹላትኩም ጽቡቕ ዕድል እንዳተመነኹ፣ ሮዳስ ሓፍትና ነተን ኣርባዕተ ዕጫ ሒዛትልና ክትመጽእ እያ። ጽቡቕ። ሮዲ፣ ነፋለይ ማለት እዩ። ሞዴል ሮዳስ፣ የቐንየልና ሓፍተይ፣ የቐንየልና፣ የቐንየልና ሮዲ። ሕራይ ዕጫና መጺአን ኣለዋ። ብመን እንተጀመርና ደስ ክብለና እዩ? ብመን ክንጅምር? ናባኹም ክንጅምር። በዞም ዓበይቲ፣ በዞም ዓበይቲ ክንጅምር። ጀበሊ። ብዕድመ ኣነ ዘለኹ ማለት እዩ። ዕድመ እኳ ደስ ኣይብለካን እዩ። ኖ፣ ኖ፣ ደስ ኣይብለካን እዩ፣ ግን እንታይ ክንገብር ካብ ኮነሲ። ካብ ኮነ። ለምለመይ። ሕራይ፣ እዚኣ ድያ ትኸውን ዘላ? ሕራይ እስከ ትኹን። በቃ፣ ቴዲ ሓወይ ናባኻ። እሺ። ሩቲ። እሺ። በቃ፣ ሕጂ ክፈትዎ። ይከፈት። ይከፈት። ይከፈት፣ ይከፈት። ይከፈት። ወጀበሊ ቁጽሪ 1 በጺሓቶ። 0። ቁጽሪ 2። ቁጽሪ 2። ቁጽሪ 2 ኸኣ ናት። ቁጽሪ 2። እዚኣ ሕጂ መን 0። 3። 3። ቀዳማይ ኣተወ። 4። ዳርጋ 4። ቀዳመይቲ ዕጫ በጺሓ ዘላ ንወዲ ጀበሊ ቁጽሪ 1 በጺሓቶ ኣላ። ቁጽሪ 2 ንቴዲ ሓወይ፣ ለምለመይ ቁጽሪ 3፣ 3። ሩተይ ድማ ቁጽሪ 4። ሕጂ መምስ ጉጅለኹም ክትኣትዉ ኢኹም ማለት እዩ። እሺ። ኣብዚ ሓደ ብሩህ ክንገብሮ ንደሊ፣ ኩሎም ኣብዚ እቶም ተወዳደርትና መጺኦም ኣለዉ። ጸጋ ዕንሹ ጥራሕ እያ ዘይመጸትና። ምናልባሽ እንድሕር እቲ መስመር ጽቡቕ ሰሪሕልና ክንፍትን ኢና። ዝኾነ ንጥፈታት ኣጋጢሙ ስለ ዘሎ፣ ብኡ መሰረት እንድሕር ዘየላ ግን ለምለመይ ብውክልና ኢኺ ከተልዕላ። ልክዕ ከም ናይ ዝሓለፈ በዓል F5 ጌሾም ነይሮም። ብቐጥታ ኣብ ቴሌፎን ላይን እቲና ዕጫ ሂብናዮም ነይርና። ካብ ጸጋም ንየማን፣ ካብ የማን ንጸጋም መበል ክንደይቲ ከልዕለልካ ኣብኣ ከላ። ሳልሰይቲ በታ ናቱ መሰረት ከኣ እቲ ሽልማት ትኸይድ ማለት እዩ። ደጊምና ጽቡቕ ዕድል ንምነየልኩም። ኣሜን። ኣጆኹም፣ ንኮፍ ምስ በልኩም ነዊሕ ዕላል ክህልወና እዩ። ሓራይ እሺ። ቴንክ ዩ፣ ቴንክ ዩ። ፍቱዋት ተኸታተልትና ደጊምና ተመሊስናኩም ኣለና። ደጋጊምና ከዓ ርሑስ ሓድሽ ዓመትን ቅንያት ናይ በዓል ልደትን ኣሜን። ብሽመይ፣ ብሽም መሳርሕተይ፣ ብሽም ህድሞና ነባሪት ንኩላትኩም ኣብ ዘለኹም እንዳተመነኹ ኣብዛ ጉጅለ እዚኣ ካልኣይቲ ጉጅለ ማለት እዩ ዘለዉ ወይ እቶም ኣባላት ጠቕላላ ዝርዝር ክነግረኩም እየ። ሸሞንተ። ሓምሸይቲ ቁፅሪ መሪፆም ዝነበሩ ዘማማ ምስ ቴድሮስ፣ ፅቡቅ። ሓምሸይቲ ሻድሸይቲ ዕጫ በፂሓቶም ዝነበረት ሩታ ምስ ናርዶስ፣ ኦኬ፣ ሻድሸይቲ ሩታ ምስ ናርዶስ። ቁፅሪ ሻብዐይቲ ሸውዓተ ጅግኑ ዝበፅሓቶም። ምስ ወዲ ጀበሊ፣ ቁፅሪ ሸውዓተ። ሻምነይቲ ለምለም ምስ ፀጋ ዕንሹ። ኦኬ። ስለዚ ነዞም የሕዋትናን ስድራ ቤትን ኢና ክንፅበ ኣብ መድረክ ከምቲ ኣብ መእተዊ ዝጠቐስናዮ። ኣብ ቀዳመይቲ ተርታ ዝኣትዉ ሕጂ ወዲ ጀበሊ ምስ ጅግኑ ይፅበዩና ኣለዉ። ተዳልዮም ብድምቕ ዘለዉ። ዝበለ ጣቕዒት ክእትዎም ኢና። ወዲ ጀበሊ ኣትዮም ንመድረክ። ዕድለኛ መን እዩ? ሎሚ ክረአ እዩ። ወዲ ጀበሊ ደጊምና ደጊምና እንቋዕ ደሓን መጻኹም። እንቋዕ ደሓን ጸናሕኩም። ጅግኑ መርሓባ፣ እንቋዕ ደሓን ጸናሕኩም። ጽቡቅ። ወዲ ጀበሊ ጅግኑ ደጊምና ደጋጊምና እንቋዕ ደሓን መጻኹም። ዕድሜና ኣኽቢርኩም ኣብ ሰዓትኩም ጅግኑ ብፍላይ ክልቲኦም ቅድሚ ሰዓቶም መጺኦም እዮም ኣብዚኣ ኮፍ ኢሎም ውዒሎም። ልክዕ። ደጊምና ደጋጊምና ብጣዕሚ ኢና ነመስግነኩም። ርሑስ ሓድሽ ዓመት ንዓኹም ንስድራ ቤትኩም። ጽቡቅ። ኣሜን ኣሕቢሩ። ምስ ወዲ ጀበሊ ናይ ተቐዲምና ድመጻናዮ ድማኒ፣ እወ። ናይ ተቐዲምና ድመጻናዮ ከዓኒ ከምቲ ግቡእኻ ኦቨርታይም ክትሓስብልና ምዃንኩም ከዓኒ ተስፋ ንገብር። ኣጆ፣ ከምኡ እንዲና ኦቨር ዝኾነ ብዝሒ ናይ ፓስተ ኣብዚሕና ዘለና ካብቲ ድውሃብ ብላዕሊ ኣለኩም ማለት እዩ። ጽቡቅ። ጽቡቅ። ደጊምና እንቋዕ ደሓን መጻኹም። ሕራይ ምስ ወዲ ጀበሊ ክንዕልል ጸኒሕና ኢና። ጅግኑ ሓወይ ብመጀመርያ ርሑስ ሓድሽ ዓመትን ቅንያት በዓል ልደትን ክኾነልካ ንምነ ምስ መላእ ስድራ ቤትካ። ኣሜን። ጽቡቅ። ሃዋህው ናይ ሓድሽ ዓመት ከመይ ኣሎ? ሓድሽ ዓመት ክመጽእ ከሎ ወይ ድማ በዓል ልደት ክመጽእ ከሎ እስከ ብፍሉይ ነገር ዝዝከረካ ንዓኻ ህያብ ሂብካዮ ትፈልጥ ሰብ ኣሎ? ብመጀመርታ ሰላምታ ንመላእ ህዝቢ ኤርትራ ድሕሪ ምምሕልላፍ እታ ሕቶይ እንታይ እያ? ኣብ እዋን ሓድሽ ዓመትን በዓል ልደትን ከመይ ተሕልፋ ጅግኑ? ዕዳጋ ከይድካ በጊዕ ክትገዝእ ከለኻ ትጠባባሓ ዶ ባዕልኻ ኩላ ተወራርዳ? ኣብ ውሽጢ ገዛ ዝግበር ንጥፈታት ኩሉ በዓል ምምትታር ኣበርክቶኻ ከመይ እዩ? ኣፍና ማይ መሊእካና። ቅድሚ ሙሉእ ዓመት ልክዕ ምስ ክሊባ ነገር እያ። ናይ ብሓቂ ምስ ክሊባ እንዲኻ ርኢኻኒ። ጅግና ሓወይ። እወ። ካብ ዝገርመካ፣ እወ። ሕጂ እዚ በዓል ልደት ዳርጋ ከባቢ ኣብቲ ገዛ ካኒሻ እንዲና ዓቢና። እወ። ሕጂ እቲ ከባቢ ገዛ ካኒሻ እቲ ጥቓ ቤተ ክርስቲያን ስለ ዝኾነ ነይሩ ገዛውትና። እወ። ልደት፣ ብሕልፊ ከምዚ መብራህቲ ዝበሃል ነይሩ፣ ብድሮ ልደት ገለ ድግበር። እወ። ሕጂ ዓባያ ገለ እንዲ ሒዛትና ትኸይድ። እወ። ሕጂ ፍሉይ ጠብላሕታ ኣለኒ ልደት። ደሓር ነብሰይ፣ ምስ ከኣልኩ ዓቕሚ ኣዳም ምስ በጻሕ ኮታ ብሓጺሩ ስኒ፣ ናብራ ምስ ገበርኩ ልክዕ ከምቲ ዓባየይ ቢሽኮቲ እንዳሰርሐት ባዕላ ኣብ ገዛ እንዳ ፓስቴ እንዳ ቢሽኮቲ ገለ ትኸይድ እያ ነይራ። ባዕላ ከም ገለ ጌራ ትሰርሓልና ነይራ ቢሽኮቲ እንዳሰርሐት። ሕጂ ኩሉ ግዜ ልደት ክኸውን ከሎ እቲ ዓባየይ ኣዲኣ ነደይ ዘርኣየትኒ ባህሊ ክሳብ ሕጂ፣ ሕጂ ልደት ክኸውን ከሎ ዋላ እቶም ደቀይ ከማን፣ ልደት ኮይኑ እንድዩ ከምዚ ዳ ትገብረልና ብሽኮቲ ትሰርሓልና ዲኻ? እታ ናይ ዓባይ። እወኒ። ከምቲ ዓባይ ንብላ ንብልና እቶም ደቀይ ከዓ ሕጂ ለሚዶም ከዓ ግድነት ልደት ክኸውን ከሎ በቃ ግድነት ካብ እንዳ ፓስተ ፓስተ ሒዘ ይከይድነ ብሽኮቲ ኣልሚደዮም። ባዕልኻ ትሰርሕ? ባዕለይ ዝሰርሕ። ብዛዕባ እዚ፣ ሕሩድ፣ ገለ ትብሎ ዘለኻ ድማኒ፣ እዚ ልደት ክኸውን ከሎ ተለይተጋግየ፣ ከም ባህልና ማለት እዩ። እወ። ሕብረተሰብና ኣብ ፋሲካን ቅዱስ ዮሃንስን እዩ ናብ ሕሩድ ገለ ሃተምተም ዝብል እምበረይ፣ እዚ ከምዚ ልደት ገለ ክኸውን ከሎ ዳርጋ ብዙሕ፣ ናብ ሕሩድ ገለ ክስታይ ኣየብልን እዩ። ካልእ እንታይ ክብል ደልየ መሲሉካ፣ ሕጂ ቅንዕና እንድሕር ክዛረብ ደልየ፣ ወይ ደኣ ቅድሚ ሕጂ ደኣ ኣመስጊነ ነይረ፣ ሕጂ ኸኣ፣ እቲ ምስጋና ከይበዝሕ እምበር፣ ልደት፣ ደስተማቐርኩዋ ኣብዛ ሕጂ 2023 ወዲኣስ ናብ 24 ትመጽእ ዘላ። ምኽንያቱ እንድሕር ኢልካኒ፣ እወ። እቲ ናይ ውልቃዊ ህይወተይ ናይ ስድራይ ገለ መለ ግደፎ እሞኒ፣ ከም ስነ ጥበባዊ ኮይነ ዝኸበርኩላ ዓመተ ምህረት፣ ከም ስነ ጥበባዊ ኮይነ፣ ምሳኻትኩም ምስ ደቀይ ተኣኽሉ ኣብ ከምዚ ዝኣመሰለ ምዕሩግ ቦታ በዚ ፓናቶኖ፣ በዚ ከምኡ ምስ ወዲ ጀበሊ ነይሮም እውን ኣብዚ ካልኦት ስነ ጥበበኛታት እንድዒ ኣብ ናይ ካልኦት ቻናላት እየ ከምዚ ዝርኢ ነይረ ኣነ። ሕጂ ህድሞና ነባሪት ከምዚ ገይሩ ኣማዕሪጉ፣ ከምቲ ግቡእ ዓለም ለኻዊ ስነ ጥበባዊ ክረኽቦ ድግብኦ፣ ኣነስ ምስቲ ናይ ቤት ትምህርቲ ሓዊስካስ 50 ዓመት እየ ተዋሲአ ማለት እዩ። ኣብ ስነ ጥበብ ኣብ መንጎ 50 ዓመት ግን፣ ከምዚ ገይረ ንገዛእ ርእሳ እዚኣ ሕጂ ዘለኹዋ መድረኽ ንዓይ ናይ ቁም ነገር እየ ዝብለካ ዘለኹ። እዚ በዓል እዚ መበል 50 ዓመት ስነ ጥበብ ዝሰራሕክዎ ንዓይ ክብረት ኢሉ ዝተሰርሐ ኮይኑ ይስምዓኒ። ህድሞና ዓቢ ክብረት ይሃብኩ። ብደይ ቀልዓለም፣ ብደይ ቀልዓለም እየ ኣነ እዚ ዝዛረቦ ዘለኹ። በቃ ኮታ ብሓፂሩ እስካብ ዝበለ እሞኒ እንታይ ዕለል ዕላል የብሉን። ይግባእ እዩ ጅግና ሓወይ፣ ዘሐጉስ እዩ። ፍርቂ ዘመን ኣብ ስነ ጥበብ ንብል ኣለና። እዚ ይውሕደኩም እዩ ጅግና ሓወይ። ንሕና እቲ ዝዓበየ ዕድል ንብሎ ከማኹም ኣያታት ኣብዚ ምሳኹም ሓቢርና ምውዓልና እቲ ዝዓበየ እንዲ፣ ካብዚ ንላዕሊ ከማን ብዝተዓፃፀፈ መልክዕ ክንቅፅሎ ኢና እዚ ከምዚ ዓይነት ስራሕታት። ኣነ ሕጂ እንታይ ደልየ መስለኪ፣ 50 ዓመት ምስ በለሲ ንጅግኑ 50 ናቕፋ ተሸለምክዎ። 50። ወዲኦም ብኻ 100 ዓመት ኢለ እያ። ብኻ 100 ዓመት። Thank you, thank you, thank you, thank you. 50 ብ50 ማለት እዩ። እወ፣ ለከመከ እንዲ። ዘጉርዕ 50 ዓመት። ናይ ኣሪ ክስታይ እዩ እዚ፣ ናይ ኣሪ ህያብ ቀዳማይ ህያብ እዩ ዝህበኩም ዘሎ። ከምዚ ክትብሎ ጸናሕካ፣ እወ፣ ብሓቂ 50 ዓመት ኣብቲ ስነ ጥበብ ምንባርካ ኣዝዩ ኣዝዩ ዝገርም እዩ። ኣብቲ ኮመንት ነንብቦ ዝነበርና እውን ኣሪ ሓወይ፣ ከምቲ ናይ ኩሉ ግዜ ንገልጾ፣ ኩላቶም ተኸታተልቲ ንስኹም ምስ መጻኹም ኣብቲ ኮመንት ኣዝዩ ብዙሕ ዝኾነ ርእይቶታት እዮም ጽሒፎምልኩም። ብጣዕሚ ብዙሕ። ንወዲ ጀበሊ ንስኻ ናይ ጆክ ጥራሕ ትነግር ዘይኮንካስ ናይ ስነ ልቦና መምህር ኢኻ ኢሎም እዮም ኩላቶም ኣድኒቖምኻ። ጅግኑ ከኣ ውሒድካና ኣለኻ፣ ብጣዕሚ ውሒድካና። ሕጂ ኣብዛ ሓዳሽ ዓመት ብዝተዓጻጸፈ ክመጸና ክንጽበየካ ኢና። እቶም 16 ደቅኻ ዝበልካና ከኣ መሬት ምልእዋ ኢሎም። ኩሎም ተኸታተልትና ከኣ ከምዚ ዓይነት ሃናጺ ዝኾነ ርእይቶ ብምሃቦም፣ እስከ ነዚ ርእይቶ ናይ ተኸታተልትና እንታይ ምላሽ ንህበሉ? ወይ ጀበሊ ናባኻ። እወ፣ ናባኻ ጀበሊ። መጀመርያ ግዜ ጅግኑ ተዛረቦ ዘረባ ብጣዕሚ ካብቲ ንኹልና ዘሐጉስ እንድዩ። ልክዕ እዩ፣ ህድሞና ዝገበረቶ፣ ናይ ብሓቂ፣ ንሕና እውን ማለተይ ከምዚ ከይተቋርጥዎ ኢልና ኢና ምስ ኣጋነንናኩም ሲ ነብዝሓሎም ኣለና። ብዙሓት ቻነልስ ርኢና ሲ ንዐን ከዓ ክነቃልል ኢልና ኣይኮንናን ማለት ሲ ክነመዛዝኖ ኣለና እቲ ዘረባ ኩሉ ከም ዝጓዓዝ ማለት እየ። ግን ኩሉ ሻዕ ሲ ምብልላፅ ኣሎ እንድዩ፣ ምትዕምማፅ እዩ ዘፅለ እምበር ንምብልላፅ ኢና ተሰሪሕና ማለት እዩ። እዚ ኣብ ምብልላፅ ተመፂና ኣቀራርባ፣ ንምሳሌ ነቲ ምሳኻ ዝሰርሕ ወይ ክሰርሕ ዝደሊ ከምዚ ጌርካ ኣተባቢዕኻ ዋጋ ሂብካ፣ ዋጋታት ኣሎ እንድዩ፣ ተገዳሲ ከምዚ ዓዲምካ፣ ተስፋ ዘለዎ ፅባሕ እውን ኣነ ካብዚ ዝዓበየ እንድሕር ገይረስ ፍረ ዘለዎ ነገር ክረክብ እየ ኢልካሲ ብውሽጥኻስ ብዙሕ ናይ ዕዮ ገዛ ዕዮ ገዛ ከም ዘለካ ገለመለ ብጣዕሚ ነዛ ቻነል እዚኣ ብዘይ፣ ልክዕ ንሱ ኢልዎ እንድዩ፣ ብዘይ ቃል ዓለም ብጣዕሚ ነመስግነኩም። ከምዚ ተገዲሱ ከምዚ ዝገብር ንገዛእ ርእሱ ንስነ ጥበብ ትርጉሙ ዝፈልጦ ኮይኑ ይስምዓኒ። የቐንየልና ብሽመይን ብሽም ጅግኑን እዚ ዝገበርኩምልና ናይ ብሓቂ ንሕጎስ። ዓመት ዓመት ከዓ ከምዚ ዕድመ ሂቡና ከምዚ ሓቢርና ንነብረሉ፣ ሎሚ ከዓ ኣትዩና ዘሎ ዓመት ድማ ብሰላም ንነብረሉ ክገብረልና ሰብ ምሉእ ተስፋ ኢና ማለት እዩ። የቐንየልና። የቐንየልና፣ የቐንየልና። ወይ ጀበሊ። ጽቡቕ፣ ሄሉ ሓፍተይ። ቀዳመይቲ ህያብ ሂብካዮም ጸኒሕካ እንዲኻ 50 ናቕፋ። ተሓጒሰ እንዲ 50 ዓመት ምስ በለስ ካልእ ከማን 500 ከማን ምሃብ። ብሓቂ። ብጣዕሚ ጽቡቕ። ኣነ ከዓ ህያብ ናይ ሓድሽ ዓመት ፓናቶን ኣቕሪበሎም ኣለኹ። ጽቡቕ፣ ሄሉ ሓፍተይ። ሽሻይ ብሽሻይ ኢና ኣውፂናላ ዘለና እዛ መደብ። ናይ ብሓቂ። ክዘሪ ሽሻይ። ጽቡቕ፣ ሄሉ ሓፍተይ። ኣይዋ፣ የቐንየልና ሄሉ፣ የቐንየልና። ነናትኩም። Thank you, thank you, thank you, thank you, thank you. እሺ። ጽቡቕ። ሕጂ እውን ቅድሚ እቲ ናብቲ ዝዓበየ ህያብ ምብጻሕና፣ ካብ ህድሞና ነባሪት ነባሪ ዝኾነ ነቲ ባህሊ ዝገልጽ ህያብ ቀሪብናልኩም ኣለና። ሞዴል ሮዳስ ሒዛትልና ክትኣቱ እያ። ሮዲ። ጽቡቕ። ሮዲ ሓፍተይ። የቐንየልና ወጀበሌ። የቐንየልና ሮዳስ ሓፍተይ። ሃርኩም እንተኢልኩም ከኣ እዋይ መሽረዋ። ኣጅረብ ኣጅረብ ተብሉ። ግን ናይ ወጀበሌን እዋ፣ ሓሓንቲ ይኹን፣ ሕጂ እዚኣ ጌርና ክንመቓርሕ ኢና። ጽቡቕ። የቐንየልና ሮዲ። እንትና ሓወይ እዚአን ከኣ ናትካ እየን። ኤኮ። ወይ ሓዳር ንወጽእ ኣለና ከም ብሓድሽ። ከም ብሓድሽ፣ ከም ብሓድሽ ንምርዖ ኣለና። እዋ። ሓድሽ ስታይል እዋ። ናይ ጀበላ ሓወይ ዝፍጠረሉ እባ። እወ፣ ንወዲ ጀበላ ሓወይ ከዓኒ። እዋ፣ በቃ። እዋ፣ እዋ። ሕጂ። ወዲ ጀበሊ። በቃ። ጽቡቕ ዕድል ንምነየልካ። ሕጂ ምስዛ ጻሕሊ ዘሪፍና ክንከይድ ኢና። በቃ፣ ኻላስ። ገና ወረ ብሕጂ ትመጽእ ኣሎ። ስራሖም ከኣ ብጣዕሚ ጽቡቕ። ሕራይ፣ የላ ሓፍተይ፣ እስኪ ሕጂ ንሮዳስ ኢና ክነእትዋ። ነተን ዕጫታት ከተምጻልና፣ ብድሕሪኡ ንእሽተይ ኣዕሊልና ብቐጥታ ናብቲ ዕጫ ክንኣቱ ኢና። ሮዲ ስለዚ ሮዲ ትኣቱ ኣላ ንመድረኽ። ጠቕላላ እተን ሸሞንተ ንዕጫ ዝኾና ናይ ሎማዓንቲ እያ ከተምጸን ሮዳስ ሓፍተይ። ናይ ሞዴል ሮዳስ የቐንየልና። Thank you. ኤኮ ሮዳ ሓፍተይ። Thank you። ጽቡቕ። ስለዚ ከምዚ ንከታተለን ዘለና እዚአን ዕጫ እዚአን ሸሞንተ ዕፅዋት ኣረ፣ እወ። ዕጫ ኣለዋና። ኣብዚኣ እታ ቁፅሪ ባዶ ከምቲ ዝጠቀስኳ ይደግማ እየ ዘለኹ ንሓፈሻዊ መብርሂ። ተዓወቲ ትበሃል ቁፅሪ ቁፅሪ ባዶ እያ። ነፍሲ ወከፈን ግን ነናተን ሽልማት ኣለወን፣ ነናተን ህያብ ኣለወን ብዝርዝር። ብቐጥታ ምስ ተኸፍታ የሉ ሓፍትና ከተንብበልና እያ እተን ዝርዝር። እተን ዝርዝር ምስ ተነበባ ድማ እቲ ዘሎ ህያብ፣ ንኣሽቱ ህያባት ክመጽእ ኢና ኣብዚ ማለት እዩ። ቅድሚ ግን ሄሉ ሓፍተይ ክትሓትዮም ደሊኺ ኣለኺ። እወ፣ ከምዚ ትብል ኣላ ወኒ፣ ወይ ኣንዲ ወይ። ዝሓለፈ ደርፊ ስሚዕና እንድዩ ኣሪ ሓወይ። ስለዚ ሎሚ ኸዓ ብዘይ ደርፊስ ከመይ ጌርና ኢና እሞ ክንሰዶ? ዋ፣ ተዓዘብቲ ከ እንተ ኾንኩም ሰዲድኩምልና ኢሎም ተጠቋይቑና። ይኹን እንድሕር መጺኡ እኮ ደርፊ ከም ዘሎ ናተይ ኢልካ ክትሕዞ ኣለካ። ወጀበል እንተ ኢልካ ከዓ ሕክያ ከም ዘሎ ናተይ ኢልካ ክትሕዞ። ሓሓደ እዮም ከዓ እምበር። ሓሓደ እዮም። ቅድሚ ዕጫ። ስለዚ ቅድሚ ዕጫ ሓሓደ እዮም። ዋላ ሓንቲ ሕጂ ስለ ዘለኩም ደርፊ ደስ ዝብል። ንዓኹም ዶ ይኮነ ኣይኹን እንድዩ፣ ካብዚ ትርእይዎ ዘለኹም ግን እስቶናቶ ኮይነ ኣለኹ እንድየ፣ ግን ብዘላ ጥራሕ። እወ፣ ዋላ ንምንታይ እዚ ኩሉ በረከት፣ እዚ ኩሉ ንግዓት መኾሲ፣ ጻሕሊ፣ ፓንቁ እንዳሃብኩምኒ ከለኹምሲ፣ ዋላ ንምንታይ ሓንቲ ማይ ቤት ተስማዕኩኹም ኣነ ደስ ይብለኒ፣ ንስኹም ከዓ ደስ ይብለኩም። ጽቡቕ፣ ጽቡቕ፣ ጽቡቕ። ሕራይ፣ ሕጂ በሉ ምርጫኹም እንታይ ዓይነት ደርፊ፣ ሂንድያን ዲኹም ትደልዩ ዋላ ትግርኛ? ትግርኛ ኮይኑ ንሓድሽ ዓመት ዝውክለልና ወይ ድማ ንሓጎስን ፍቕርን ስኒትን እስኪ። ሕራይ እስኪ በሉ ሕጂ ካብ ዝገርመኩም ንሓድሽ ዓመት ክደርፋ፣ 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 ክደርፋ እንድብል ነይረ። እንድዒ መዓልቲ ኣይኣኸለን ክሳብ ሕጂ ደረፍኳን። ሕጂ ግን ኣብዚኣ ክደርፋ እየ። ጽቡቕ። ቅኒ ኢለ ድማኒ እንድዕር ኣቶ ተወልደ እንድዕር ተሰማሚዖምን ኣብ ስቱድዮ እቲና ንዓመታ ክንዝርግሓ ኢና ብክሊፕ ጌርና ማለት እዩ። ንሕና ከዓ ክሊፐር ኣለና፣ ጻዕዳ በቃ ክዳን ጽቡቕ። ጌርና ባህላዊ ኣረ ክዳን ጽቡቕ። ርሑስ ሓድሽ ዓመት ኣሜን፣ ርሑስ በዓል ልደት ኣሜን፣ ርሑስ ሓድሽ ዓመት ኣሜን፣ ርሑስ በዓል ልደት ኣሜን። የሕቢሩ ይግበረልና ንኹልና ፋቂሩ። Happy Christmas to you, Happy New Year to you። ርሑስ ሓድሽ ዓመት ህዝብና፣ ርሑስ በዓል ልደት ንዓኻዩ። ጎረሮ ዓብያ ኮይና በዚኣ ሳደ። ከይትዝርግሓና ከይትዝርግሓና። እዎ፣ ከይትዝርግሓና፣ ከይትዝርግሓና። ኣዝያ ፍልይቲ ጥዕምቲ ዝኾነት ደርፊ ኣበይ ተሓቢኣ ድኣ ነይራ? እዎ፣ ተሓቢኣ ነይራ። ሕጂ ክንዝርግሓ ኢና ኣብ ክሊፕ፣ ኣብ ስቱድዮ ክንኣቱ ኢና ደሓን። ጽቡቕ፣ ጽቡቕ፣ ደስ ዝብል። ጽቡቕ፣ ንሕና ኣብ ጎንኻ ኣለና፣ ምስ ነባሪት ኩሉ ግዜ ኣብ ጎንኻ ኣለና ንሕና። ተዘካሪት ደርፊ ኢኻ። ምኽንያቱ ኩሉ ግዜ ሓድሽ ዓመት በዓል ልደት ክመጽእ በቃ ኩሉ ግዜ ሕጂ ክንሓትማ ኢና፣ ሕጂ ኩሉ ስነ ጥበባውያንና ደፍሪዎ ክሳብ ሕጂ ተዘካሪ እንዳኾነ ዝኸይድ ንሓድሽ ዓመት ንኹሉ ነቲ ዘሎ በዓላት እንዳወከለ ዝስራሕ ስራሓት ኣብቲ እዋን በዓል ክመጽእ ከሎ እቲ ደርፊ እናመጸ ነባሪ እዩ። ኩሉ ግዜስ ኣብቲ ዑደት እዩ ዝዘውር። ጽቡቕ። የቐንየልና ጅግኑ። ስለዚ እዚኣ ኣብ ዝሓጸረ ግዜ ፍረ ክትብል ተስፋ ንገብር። Thank you። የላ ሓፍተይ። ወጀበሊ እዚ ዘለናዮ ሃዋህው ናይ ሓድሽ ዓመት እንድዩ። ሓድሽ ዓመት ብሓፈሻ ከኣ ዝኾነ በዓል ከመይ ጌርና ክነሕልፎ ኣለና? ናትካ ርእይቶ። መቸም ዝኾነ ኮይኑ፣ ብዙሕ ክንዛረብ ግዴታ እንድዩ፣ ተዋሂብና ስለ ዝኾነ። ሓድሽ ዓመት ልክዕ ጥራይ እቲ ዓመት ሓሊፉ ወይ ናይቲ ልደተ ዕደት ዘይኮነሲ፣ ቀንዲ ንዓና ዘድልየና ዋላ ንዝኾነ ሕብረተሰብ ናይ ዓለም እቲ መሰረት ናይ ሰብ ኩሉ ሻዕ ናይ ምትሕብባርካ፣ ምትሕብባር ማለት ድማ ስቕ ኢልካ ብቓል ዘይኮነሲ፣ ንድኹም ሓውካ ሞራል ምሃብ፣ ንድኹም ሓውካ ብዓቕምኻ ምሕጋዝ፣ ኩሉ ሻዕ ነቲ ሓድሽ ዓመት ድማ ነቲ ናብርኡ ዝሰሓተ ማለት ቃል ብቓሉ እንታይ ማለት እዩ? ናብርኡ ዝሰሓተ ብዙሕ ንዓቕምታቱሲ ድሩት ዝኾነ ሓንቲ ክገብር ዘይክእል ንዕኡ ጽቡቕ ምስ ትገብር ንገዛእ ርእሱ እቲ ኣውደ ዓመትሲ ንዓኻ እውን ብሕልና ስምዓካ ዋላ ንናህና እምነት ኣለና እንድዩ። ዋላ ብሃይለ መለኮታዊ እምነትሲ ጽቡቕ ግበር እንድዩ ዝብለና። ብስነ ምግባር ወይ ብሕልና እንድሕር መጺኻ ኸዓ ስቕ ኢልካ እዚ ፈንጠዝያ ገለ መለ ናይ ንእስነት ስለ ዝኾነ ክኸውን ይኽእል እንድዩ። ዝያዳ ካብ ፈንጠዝያ ግን ተሓባቢርካ ሕውነት ኣደልዲልካ ሓደ ከም ምዃንና ተፋቒርና ብሓንሳእ ክንነብር ከም ንኽእል ናይ ምግባር ክእለትናሲ ክዓቢ ክኽእል ኣለዎ በሃላይ እየ። እምበር ማለትሲ ዓመት ከይዱ ዓመት መጺኡ ኣይኮነን። እቲ ዓመትሲ ናቱ መልክዕ ክረአ ኣለዎ። ንስኻ ዘፍረኻዮ ወይ ክተፍርዮ ትደሊ ፍረ ማለት ከኣ ጥራይ ክስታይ ዘይኮነ ሓሳብ፣ ንሓውካ ምምካር፣ ተፋቒርካ ምንባር፣ ንድኹም ሓውካ ድማ ክትህብ ከለኻ ንመጃሃሪ ወይ ድማ ሰብ ክፈልጠልካ ዘይኮነሲ ብውሽጥኻ ሕልናኻ ክዓግብ። ሕጂ ካብቲ ዝወሃብሲ እቲ ዝህብ እዩ ዝዓግብ። እንድሕር ናይ ብሓቂ ናይ ሕልና ሰብ ኣብ ስነ ምግባር ዝዓበየ እንድሕር ኮይኑ ኣነሲ ንሓደ ጽጉም ሓወይ ሰብ ከይረኣዮ ሂበዮ እንድሕር ሂበዮ መጀመርያ ብዓይኒ እምነት ጽድቂ እዩ። ወላ ብተፈላለየ እምነት ብዓይኒ ሕልና እንተኾይኑ ኸዓ ሕልና ዝበሃል እንድሕር ኣለካ ኮይኑ ብውሽጥኻ ኸዓ ትዓግብ ደስ ዝብለካ እንቋዕ ረኸበ እንቋዕ ጠዓሞ ንዓኻ ኸዓ ንዓኻ ዝያዳ ጥዕመካ ማለት እዩ። ስለዚ ጽቡቕ ምግባርሲ ከም መሰረት ጌርና ክንወስዶ ክንክእል ኣለና። ስቕ ኢልካ እዚ ፈንጠዝያ ኣምስየ ገለ መለ እሱ ምናልባት ናይ መጨረስታ ክኸውን ይኽእል። እንታይ እዩ ዝዓግተና ዘሎ ከይብሉና፣ ናይ ፈንጠዝያ ዝጸልእ ከይብሉና ከኣ ከይኩርዩ። ግን ቅድሚ ፈንጠዝያ ክግበሮ ዝግባእ ነገራት ኣሎ። ንሓውካ ምርዳእ፣ ንሓውካ ምምካር፣ ካብ ምሳሌ ገለ ገለ ጸገማት ወሪድዎ ምኽሪ ዘድልዮ እንድሕር ኮይኑ ካብ ስቕ ኢልካ ትሓምዮ መጃሃሪ ትገብሮ መጺኻ ንዕኡ ክትመኽሮ ሓድሽ ዓመት እዩ እሞ ክትልወጥ ክትቅየር ትኽእል ኢኻ። ኣነ እኳ ቁጠባዊ ሸነኻተይ ድኹም ስለ ዝኾነ ከምዚ ጌርነ ኣይትዓሹ፣ ዓለም ንኹልና እያ ትብጽሓና። ኩሉ ሻዕ ሕልና ዘለዎ ሰብ የሕውየካ እዩ። ሕውየት ማለት ከኣ ጥራይ ቁጠባዊ ሸነኻት ዘይኮነ ሕልናኻ ሓፍ ከም ዝብል፣ ኣነ ሰብ እባ እየ፣ ማዕረ ሰብ እባ እየ ከም ዝብል እንድሕር ጌርካሲ ጽድቂ እዩ። ብሓደ ወገን ግን ዋላ ሃገራዊ ሓላፍነት እዩ። ዓወት። ህዋ ቅንነት ትፈጥር ስለ ዘለኻ ሕጂ ህዝብና ከምኡ ክፈልጥሲ ግዴትኡ ክኸውን ኣለዎ፣ ክዓቢ ኣለዎ፣ ክነቅሕ ኣለዎ። ንቕሓት ማለት ጥራይ ገንዘብ ምእካብ፣ ንቕሓት ማለት ኣብ ቅድሚ ሰብ ልዕሊ ሰብ ኮይንካ ምርኣይ ዘይኮነሲ ንሓውካ ምርዳእ፣ ንሓውካ ምምካር፣ ምስጢር ሓውካ ዓቂብካ ሓውካ መጠነኛ ወላ ከማኻ ክነብር ምናይሲ ዓቢ ጸጋ ስለ ዝኾነ ኣብ ከምኡ ክነዘውትርን ኣብኡ ክንጸቅጥን ጽቡቕ ኮና ይባሃል። እዚኣ እዛ ወዲ ጀበሊ ክብላ ዝጸንሐ እንድያ። ኣነ ሕጅስ ክዛረብ ከሎ ስታይ ተራእይኒ፣ ብንእሽተይ ከለኹስ ገዛ ካኒሻ እንዳዓበየ ነይሩ ኣዲኣ ነደይ። ኣባ ሻውል ድማኒ ኣዲኡ ነቦይ ማለት ሕጂ እቲ ኣዲኡ ነቦይ ምሉእ ደይ ጉዱል ጸጋ ነይርዋ። ሕጂ ጸጋ ጥራይ ደይኮነ ድማኒ ለጋስ እያ። ሕጂ ኣውደ ኣመት ኣውደ ኣመት ክኸውን ከሎ ይርዳእ፣ ክሳብ ሕጂ ኣብ ዓይነይ ከም ስእሊ ዝረኣየኒ እኹል በጊዕ እዩ ድሕረድ። መጀመርያ በጊዕ ምስ ሓረደት ነቲ ድሓረደ ድኻ ቆልያ ኣቢላ ገለመለ ገይራ መጀመርያ ዝኾነ ሰብ ከይበልዐ ከሎ እሱ እዩ ዝበልዕ እቲ ነቲ ጠባሓይ ንዕኡ ከይጨንወ ኢላ ንዕኡ ትቦ። ደሓር ምስ ተዳለዎ ምስ ተሰርሐ ድማኒ ንእሽተይ ከምዚ ኮባ ትመስል እግሪ ዘለዋ ስልጣን እያ ነይራ። ብምልአን እተን የብለንን ዝበሃላ ገዛውትና እንጀራ ዓጺፋ ብውሽጢ ጸብሒ ትገብረላ፣ እታ እታ ዱለት ድማ ገምጢልካ ምለሳ ትብለኒ። ሕጂ ኣውደ ዓመት ክኸውን ከሎስ ዓባየይ ከይትልእኸኒ ኢለ ስኒ ይኹሪ ነይረ። ከምዚ ናይ ነገር ቆልዓስ ከይክን። ሕጂ ግን ምስ ዓበኹ ግን እንታይ ኮይኑ መሲሉካ? እንታይ ዓይነት ጸጋ ጽዋዕ ኣቢላ ክንዲዚኣ ትኸውን ድሎት ብታሕትኻ ግንጽላ ኣቢላ ከዓኒ ጸብሒ። ገጌራ እንተወሓደ ከይሓስኹ ስኒ 10 ነይረን ኣብቲ ገዛውትና ከይደ የብጽሓለን ነይረ። በጊዕ ተሓሪዳ በይና ኣይትብላዕን። እዚ ክርትፍ ክርትፍ ኣቢልካ ኣብ ፍሪጅ ገለ ኣይትኣቱን እያ ነይራ። መጀመርያ እቲ ዋና ዳሓረዳ ሰብ ከይበልዐ ከሎ መጀመርያ ነቶም ጎረባብቲ ከይጨንወን ተባሂሉ ኩለን ጎረባብቲ መን ኣላ ጸግምቲ እንዳበላ ከምዚ ደኣ መሰላ ወይዘራዝር ዓባያታትና ዴታትና እንዴና የዕብየናና። ሕጂ እቲ ህብረተሰብና ኸዓ ኣብቲ ናይ ቀደም ንቡር ክምለሰልና። ካልኣይ ነገር ሰናይ ድገብር ሰብ እቲ ድወሃብ ደሎ ኣይኮነን ድሕጎስ፣ እቲ ድህብ ደሎ። ምኽንያቱ እቲ ድቕበል ደሎ ሃንደበት እዩ። ኣነ ምጻእ ኣቢለ ንዓኽስ እንኪ 1000 ክብለኪ ከለኹስ ዋይ ጅግኑ 1000 ቅርሺ ሂቡኒ ኢልኪ ስንብድ ኢልኪ ትቕብል ተብል እዩ። ኣነ ግን ንዓኺ ምስ ሃብኩኺ ናይ ሕልና ዕግበት እየ ድገብር ኣነ። ምኽንያቱ ወይ ክትመልስለይ ኢለ ኣይኮንኩን ንህበኪ ደለኹ ኣነ ንዓኺ። ገለ ኩነታት ክርእየ ምሽ በሊ ኮታ ብሓጺሩ ዜርና ዜርናስ እንታይ እሞ ካብዚ ንሪኦ ዘለና ሕጂ ኣነ ኪያሮ ከይሓባእኩስኒ ኣብዛ ጁባይ በዚኣ 50 ኣላ፣ በዚኣ ድማኒ 30 ቅርሽን 80 ቅርሺ ኣለዋኒ። ናይ ክንዲ ምንታይ ቶርታ ግን ተቐቢለ ኣለኹ ኣነ ሕጂ። ነብሰይ ከቢረስ ደቀይን ስድራ ቤተይን እንታይ ዓይነት ፍስሃ ኣብ ገዛና እንታይ ዓይነት ናይ ብሓቂ ብእውነት ተሓጒ ሕጂ ተሓጒሰ ከምዚ ክነብዕ ደልየ ክብረት ክብረት ሰብ ገፊዕካ ገለ ደይኮንካ ትበክስኒ እንድሕር ኣኽቢሩካ ስኒ ናይ ብሓቂ እንደ ኣነ ሙሉእ ዕድመ እንደ ተዋስኤ ከምዚ ኣነ ክስታይ ርኢ ኣይፈልጥን እየ። ሕጂ ደቀይ ከመይ ገይሮም ሰበይተይን ደቀይን ከመይ ገይሮም ክሕጎሱ ምዃኖም ሲ ክብሪ ሓበን ናይ ብሓቂ ዝግባኣኩም ሌጀንድ ናይዚ ሃገር ባህራት ኢኹም። ክብረት ሃበና። እቲ ዝጠቐሰ ኩሉ ተዘክሮ ንድሕሪት መሊስካ ዓባይካ ትገብሮ ዝነበረት፣ እቲ ብንእስተይካ ከለኻ እቲ ፍቕሪ ትልግሰለን ዝነበርካ ነተን ኣዴታት እንዳኸድካ ክትበን ከለኻ እቲ ኩሉ ስእሊ እዩ ኣብ ርእስኻ ዝመጽእ። ንድሕሪት 50 ዓመት ተመሊስካ ጸኒሕካ ጅግና ሓወይ። ስለዚ ክብሪ ይግባኣኩም እዩ፣ ክብሩ የኽብረካ መጠን ነብሱ እዩ። እዚ ኸኣ ካብ ባሕሪ ብጭልፋ እዩ ደኣ እምበር ቀጻሊ እዩ እዚ መደብ እዚ። እቲ ዝዓበየ ነገር ከኣ እቲ ባህሪ ከምዛ ክትጠቕሳ ዝጸናሕካ ካብ ዓባይካ ንስኻ ብዙሕ ነገር ተማሂርካ ንደቅኻ ምሂርካዮም ኣለኻ። ደቅኻ ከኣ ነዚኣ ወሪሶም ከምዚ ይበሃል ነይሩ ኢሎም ብኡ መሰረት ኩሉ እቲ ሕብረተሰብና ተሓጋጋዚ ለዋህ ለጋስ ዝኾነ ሕብረተሰብ ኢና ንውንን። ኩልና ከም ንሪኦ ኣብ ሶሻል ሜድያ ዝኾነ ኤርትራዊ ተሸጊሩ ወይ ሓሚሙ ኢልካ ፖስት ክትገብርን ማእለያ ዘይብሉ ሓገዝ ክብርከተሉ ብገንዘባዊ፣ ብሞራላዊ፣ ብኹሉ ብሕልናዊ ከምዚ ወጀበል ዝበሎ ብጸሎት ብኹሉ እዩ ሰብ ዝሕግዘካ ብምኽሪ። ስለዚ እንቋዕ ናይዚ ሕብረተሰብ ህዝቢ ኮና። እቲ ባህልና ኢና ንገልጽ ዘለና። ስለዚ ክብረት ሃበና ጅግና ሓወይ። ብጣዕሚ ዕድለኛታት ኢና። በዚ ኣጋጣሚ እዚ ድማ ጽቡቕ ዕድል ከዓ ንምነየሎም። በዚ ብሓቂ፣ ጽቡቕ ዕድል፣ ብሓቂ፣ ብሓቂ። ብዘይ ቃል። ካባኹም ንመሃሮ ብዙሕ እዩ ጅግና ሓወይ። 50 ዓመት ቀሊል ኣይኮነን። ካብ ስራሕካ ዝልቕ ውልቕ ክትብል ካብ ዘይብልካ እዩ ትምህርቲ ናይ 50 ክብለካ ከሎ ሲ ፍርቂ ዘመን እዩ ዝበሃል ዘሎ። ስለዚ ክንደይ ኢና ንሕና ሰጒምና ዘለና? ብኣጻብዕ ዝቑጸራ ዓመታት እዩ። ስለዚ ንዓና እውን ዓቢ ሓላፍነት እዩ። ብጸባይ ትንኣሱ። ወዲእና ኢና ከይንበልሲ። እወ፣ ተስፋ ከይቆርጸና። ንስኻ የቕንኣካ እኮ እዩ። ንእስነት እውን የቕንኣካ እዩ። ንስኻ እውን ዕብየት እዚ ዘይበጻሕኩ ኢልካ እውን ትምነዮ እንዲኻ፣ ክልተ ተጋራጫዊ ስለ ዝኾነ ብዙሕ ኣይተቕንኡና። ኧረ፣ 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 ጽቡቕ። ሕጂ መን ዕድለኛ እስከ ነዛ ዕጫ ዘልዕል ብመጀመርታ፣ ብዕድመ ዶ ክንከይድ? ጅግና ሓወይ፣ መን ይሕሸና? ወዲ ጀበሊ ዕድል ጽብቕቲ እያ ወዲ ጀበሊ። እወ። እወኒ። ኧረ። ተኾነ ካብዚ ዝበለ ዕድል ኣየድልየናን እንድዩ፣ ውዱእ ዕድል እንድዩ። ተወሳኺ ተረኺብና ግን ኣይንጸልእን እንዲና። ወዲ ጀበሊ ንዓኻ ኪድ ንስኻ። ጽቡቕ፣ ጽቡቕ። ብፍቓደይ። የቐንየልና ጅግኑ፣ ኣዝዩ ዓቢ ዝኾነ ትምህርቲ፣ እቲ ምትሕብባር፣ እቲ ፍቕሪ፣ እቲ ጭውነት ናይ ኤርትራውነት ኢኻ ክትነግረና ጸኒሕካ። ብዓቢኡ ኸኣ እዚ ነገር እዚ ንኹላትኩም ኣይበቅዕን እዩ። ጥራሕ ነቲ ሓድሽ ዓመት መግለጺ ኢና ክንበካ ጸኒሕና። ብጣዕሚ ኣብ ስምዒት ኣእቲኻና ጸኒሕካ። እዚ ይውሕደኩም እምበር ዋላ ሓንቲ ኣይበዝሓኩም እዩ። ካባኹም ዝተምሃርናዮ፣ ምሳኹም ዝወዓልናዮ ንሱ እዩ ዝዓቢ። ስለዚ ደጊምና ደጋጊምና ንዓኹምን ስድራ ቤትኩምን ርሑስ ሓድሽ ዓመት። ኣሜን ሓቢቢ። ሄሉ ሓፍተይ፣ ኣብ ርእሲ እዚኣ ብቐዳማይ ኣብ ዝሓለፈ ዝወሰድወን ስእልታት ነይረን፣ ወጀበሊ ምስቲ ዝቐነዮ ንጥፈታት ዝተፈላለየ ስራሓት ክጥዕሞ ስለ ዘይከኣለ፣ ንድሓር ከኣ በቂቕናያስ እስኪ ሓንሳእ ጽናሕ ደይ ከመጻና እዩ። እታ ፍሬምሲ ብቐጥታ ደይ ንቦ ዓበየ እንድዩ ዝብል ዘሎ፣ ንእሽተይ ከም ዘሎስ ብስእሊ ከነርእዮ ደሊና ኢልና። ሕጂ ስእሊ ወጀበሊ ክዳውንቲ ወዲ ሓፍተይ እዚኣትና ንመጽእ። ዋ። ደሓን ሕጂ ትላጸዮ ትኽእል እኮ ኢኻ። እወ፣ ትላጸዮ ዋላ ሓንቲ ዘየለ። እወ፣ ኣነ ደሓን ኣይና ተዓጽዩ ከነስታርሮ ኢና ደሓን፣ ችግር የለን። መንእሰይ ስለ ዝኾንካ እኮ እዩ ፈሪሕካ። ኮስታ ቡርጭ ውጺኻ። እወ። ጅግኖ ኣብ ዝሓለፈ መጺኡ ወሲድዋ እዩ ካብዚ ስቱድዮ። ከምዚ መንፈሳዊ ዕግበት እዩ ዘለኒ፣ ምስ ኣለካ፣ ምስ ሓሳብ ተኣሳሰረ፣ ብዙሕ ብለካ፣ እዚ ቁንጅና ልክዕ እንድዩ፣ ፈጣሪ ዝሃበካ ጸጋ እዩ፣ ኖ መልክዕ፣ ሕጂ ክትድምስሶ ኣይኮንካን፣ ኖርማል። ሕጂ መብዛሕትኡ ግዜ ኣፍንጫ ተሪሩ፣ ወይ ድማ ዓይንኻ ፈጢጡ፣ ገለ እሱ ዳሕራይ ዝምዘን እዩ፣ ኖ። ሰብሲ ብውሽጡ ልክዕ ክሰርሕ ክኽእል ኣለዎ በሃላይ። ውሽጢ ድማ እንታይ ማለት እዩ? ከም በዓል ሕልና፣ ሕውነት፣ ፍቕሪ፣ ጥልቕ ዝበለ ስነ ፍልጠት ሰብ እንታይ የድልዮ እምበር፣ መልክዕ ድሩት እዩ። ምናልባት ቅድሚ 50 ዓመት ዝነበርካዮ መልክዕሲ ኣስታሪርካስ ኣይተምጾን ኢኻ። ኣፍንጫኻ ተሪሩ ኸዓ ወላ ሓደ ዲፋዕ ክኾነካ ኣይኮነን። ኣይኮነን፣ ዋላ። ዋላ እታ ትፈትወካ ሰበይቲ፣ እታ ወይ ሰላጣ ክትገብሮ ኣይትኽእልን እያ። መጀመርያ ግዜሲ ፍቕሪ፣ እምነት፣ ሕውነት፣ ምክብባር፣ ዘይንዕቐካ፣ ዘይትንዕቖ፣ ዝኣምነካ፣ ትኣምኖ፣ ብኣኻ ዘይሓፍር፣ ብኡ ዘይትሓፍር፣ እዚ ኢንግረደንትስ ክሕዝ ኣለዎ፣ ኖ? ቴትሮሳይክሊንስ በቑላ ኣይኮነትን ቴትሮሳይክሊን። ተቓሚማ እያ። ፍቕሪ ኸዓ ምቅማም ኣለዎ። እና ማለት ቅዋም ኣለዎ። ሕጂ ፍቕሪ ምሽ ንብል ናቱ ቅዋም ኣለዎ ፍቕሪ። እምነት፣ ሕውነት፣ ምክብባር፣ ዘይንዕቐካ፣ ዘይትንዕቖ፣ ዝኣምነካ፣ ትኣምኖ፣ ብኣኻ ዘይሓፍር፣ ብኡ ዘይትሓፍር። ማለትሲ ኩሩዕ ዝኾነ ሰብ፣ ኩሩዕ ማለትሲ ዕቡይ ማለት ኣይኮነን። ኩሩዕ፣ ኩሉ ሰብ ነናቱ ክብረት ኣለዎ እንድዩ። እቲ ተዋሃቦ ጸጋ ዝዕቅብ ማለት እዩ። ግን ፍቶት ምናልባት ኣብ ገለ ገለ ምናልባት ማለተይሲ እቲ ዕድመ ሓጊዙና ግዲ ኮይኑ ምስ ብዙሕ ምዝራብ ፍቕርን ፍቶትን ሕጂ ይፈላለ እዩ። ንድሙ ትፈትዋ ግን ኣይተፍቅራን ኢኻ ትግርኛ ስለ ዘይትዛረብ ማለት እየ። ሕጂ ስዒቓሃኒ እያ እሞ ወይ ድማ ብጎኒ ፈቲሃኒ እያ በዚ ተይስዒማሃኒ ኢልካ እዚ እንድሕር ብኡ ትመዝን ኮይንካ ፍቕሪ ተበዲልካ ኣለኻ ማለት እዩ። ኣተሓሳስባ ፍቕርስ ፍቕሪ እምነት ሕውነት እምበር እቲ ግን ክልተ እዩ። ፍቶት ሕጂ ፍዮሪ ብምንታይ ትፈትዎ? ስለምንታይ ከጸልኦ? ስለ ዝቕምስል እዩ። ይቕምስል ነው። ፍዮሪ ይቕምስል እዩ። ሕጂ ገሊኦም ኣሕዋትና ኣለዉ። ኣነ ካብኦም ለቢመ ዘይኮንኩ እውን ካባና ንላዕሊ እውን ፍቕሪ ዝትንትንዎ ብኻልእ መግለጺ ክህሉ ይኽእል እንድዩ። ፍቕሪ እንታይ እዩ እንድሕር ኢልካዮስ ልክዕ ትንተንኡ በካ እምነት ከም ምዃኑ፣ ሕልና ከም ምዃኑ፣ ብሓንሳእ ነቢርካ ሽግርካ ምፍታሕ ብኻልእ ኣዘራርባ እውን። ግን ፍቶት ኣብ ጉብዝና እዩ ዝምርኮስ፣ ኣብ ጨጉሪ። ስለምንታይ ኣፍቂርክዮ ምሽ ትብላ ሕጂ ዘይተማሃረት ሓብትና ወይ ሓብተይ ሓብትኻ እንታይ ትብለካ? ጨጉሪ ክፍተወካ ለጻይቶ እንድሕር ኣትያቶ ኸ? ጨጉሪ ዘራኽቦ ጨጉሪ ዘፈላልዮ ማለት እዩ። ከቢቡኒ። ንዕኡ ኸዓ ትሓቶ ወይ ይፈልጥ ባ ይፈልጥ። ብምንታይ ፈቲኻ? ማቂ ኦቶ እንድያ። ቅርጺ። ካልሲ እንድሕር ኢልካ ኣብ ዓኸሰት እያ ኖቨንቲ ኮይኑ። ሓንቲ ትኸውን ኣሎ። ፍቕሪ ውሽጣዊ እዩ ዘንብረካ። እቲ ከራኽበካ ክእል። ኣነ ሕጂ ኣብዚ ዕድመና ስደት ማለት ቀለት ክንዛረብ ኣየጥዕመልናን። እንታይ ኢና ንብል? ርክብ። ርክብ፣ ቃል ኪዳናዊ ርክብ ጽቡቕ እዩ። ሕጂ ዶ ኣብዚ መጺና? ግን ምናልባት ዝሰሓተ ርክብ ጌርካ ከም ፍቶት እንድሕር ቆጺርካዮ ልክዕ ኣይኮነን። ምኽንያቱ እታ ረስኒ ምስ ወደአ ሰዓያ ትውዳእ። ምኽንያቱ ፍቕራዊ ርክብ ኣይኮነን፣ በለጻዊ ርክብ እዩ ማለት እዩ። ፍቕራዊ ርክብ ተኣማሚንካ፣ ተኸባቢርካ፣ ውሽጥኻ ተፋሊጥካ ገለ መለ ማለት እዩ። ሕጂ እቶም ብታህዋኽ ዝደልዩ ከዓ ካይፈጉኡና። እረ፣ ናተይ፣ ጅግኑ ትብላ። ጅግኑ ዝኾነ ተወሳኺ ተለካ እንታይ ርእይቶ ኣለካ? እታ ናቱ እወ። ስእሊ ምስ ኣተወ፣ ንስኻ ዶ ክትቀድመኒ? እወ፣ ሕጂ፣ እወ፣ ደሓን፣ እወ። እታ ናቱ ስእሊ ምስ እወ፣ ሕጂ እንታይ ክብል ደልየ? ስእሊ ወሲደ እንዲ ኣነ። እወ። እዋ፣ እንድዒ፣ ከምዚ፣ እንታይ ኮይኑ መጀመርያ ዝብል ዘለኻ ኣይትብል እምበረ፣ ገለ ዓይነት ኣንግል ገይሩ እቲ ካሜራማን ስኢሉኒ፣ ገለ ዓይነት እያ። ሕጂ ደቀይ ስቕ ኢለ እንድየ ዝስሕቆም ገለ መለ እትብል ከለኹ፣ ሕጂ ግን ነታ ስእሊ ርእዮም ግን ቁሩብ ተይሰገጥ ክብሉ ከም ገለ ዓይነት ስእሊ እያ። ከምዚ ኣኹሪዓትኒ ዕቱብ ከምዚ ኢለ እንድየ ገለ ጥምቶም ዘለኹ። ሕጂ ቁሩብ ኣንታ እዚ ፋዘርና ስባ ከምዚ ዝመስል ኢሎም ግዲ ኮይኖም ሽውያ ሰገጥ ኢሎም ብጣዕሚ ናይ ብሓቂ ገለ ዓይነት መጀመርያ ግዜ ብጣዕሚ ክብሪ ዘለዋ ስእሊ እየ ተሳኢለ። ሕጂ ኣብ መንጎኡ ከዓኒ፣ እቲ ናይ ኣውደ ኣመት እንዲና ንዛረብ ነርና። ሕጂ ሙሉእ ጌርካ ምዝራብ ጽቡቕ እንድዩ። ቂምታ ጌርካ ኣብ ከብድኻ ስቕ ኢልካ እንተሰሓቕካ፣ ምስ ጎረቤትካ ተባኢስካ፣ ርሑስ ኣውደ ኣመት፣ ኣክንዲ ንጎረቤትካ ኳሕኩሒካ፣ ዴኩስቶ ርሑስ ኣውደ ኣመት ኢልካ ንኹሉ ገዛውቲ ክንዲ ክስታይ ትገብሮ ገለ መለ። ዋላ ከማን ለባማት ጎረባብቲ እቲ ቂምታ ገዲፈን፣ "ርሑስ ኣውደ ኣመት እንዳ ጅግኑ" እንድዒ ኣለናኒ። ኣሜን። እንታ ኣዲኣ ኣትዋ ኢኻ ርሑስ ኣውደ ኣመት ትብለኒ ገለ መለ። ከምኡ ድብል ሰብ ከማን ኣሎኒ። ናይ ብሓቂ ግን ኣውደ ኣመት ክኾን ከሎ እንድዕር ከብድኻ ቆሲሉ፣ ኣነ እኳ እንድዕር ንክልቴኹም ዝጸለእኩም ኮይነ፣ እስኹም ኣይኮንኩምን ትሓሙ እኳኒ። ኣነ እኮ እየ ድሓምም። እዚኦም ስገደ ደይኮኑ፣ እዚኦም ገለ። ሕጂ ድማኒ መጀመርያ ሓድሽ ዓመት ክብላ ኮይነ ልበይ ንግፍግፍ ኣቢለ፣ ቡርጋ ሰትየ፣ ሓንጎለይ ሓጺበ፣ የሐዲሰ። ምኽንያቱስ እቲ ምስ ሰባት ዘባእሰና ነገር እኳኒ ተኸፈ፣ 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 ተኸፈ ገንዘብ እዩ። ንዓኹም ብገንዘብ ኣይረኽበኩምን እየ። ቀበርተይ፣ ኣተስከርተይ፣ ሞይቱ ኢልኩም፣ ውይ ኢልኩም ትስንብዱ ሰባት። ገንዘብ ግን፣ ጅግኑ ሞይቱ ኢሉ ጭል ኢሉ ይወድቐኒ እቲ ገንዘብ። መጀመርያ ኣውደ ኣመትን ርሑስ ኣውደ ኣመት፣ ርሑስ ሓድሽ ዓመት ክንብል ከለና፣ መጀመርያ እንታይ ክንኮን ኣለና ስልካ፣ ንጹሃት ልቢ ንዝኾነ ሰብ፣ ንድበደለና ሰብ፣ ኬድና ኳሕኩሒና፣ እከለ፣ ከምዚ፣ ከምዚ፣ ከምዚ ጌርካኒ እንዲኻ። ሕጂ ድማ ኣነ ሓሙስ ሕሙም ከብደይ ክሓድር ኣይደልን እየ። እግረ ኾንካ። ኣነ እውን ወይ ድበደልካኒ ዘኪርካ፣ ዘኪርካ ንኹስተ ድየ ከምዚ ኢለ ሓደ መዓልቲ እንተ ሰትየ ሰኺረ ድየ፣ እንተ ከየበልኩ ድየ ገለ ብቁም ነገር ድየ፣ ብገለ ብዝኾነ ነገር ተባኢሰ እየ ነይረ፣ ቢለ እየ ነይረ ድየ። ዋ፣ ሕጂስ ርሑስ ዓውደ ሓድሽ ዓመት ኣፍካ፣ ርሑስ በዓል ልደት ኣፍካ ገለ ዋጋ የብሉን። ይኹሕኩሖ ከይደ፣ እንታይ ዶ ክገብረኒ? ክሳብ ካብቲ ኣፍ ሓኒቑ ክሳብ ካብቲ ኣፍ ደገ ደውፀኒ ከይደ ኳሕኪሐ ከለ ሓወይ። ብኸምዚኣ፣ ከምዚኣ፣ ከምዚኣ ኣቢልና ነርና። ተጋግየ። ዋላ እሱ ተጋግዩ ከሎ፣ ተጋግየ። እቕረ በለለይ። ሎሚ ሓወይ ጽባሕ ሓወይ። እዚ ኢልና እምበረይ፣ ዋላ ንሓውና ከማን፣ ኣውደ ኣመት ከሎ ንሓዎም ርሑስ ኣውደ ኣመት ደይብሉ፣ ንመቕርቦም፣ ንቤተሰቦም ርሑስ ኣውደ ኣመት ደይብሉ፣ ንኻልእ ሰብ ንጓና ከይዶም ደሕጉሱ ሰባት ብዙሓት ኣለዉ እንድዮም። ሕጂ ጓና ኣይጽላእን እንድዩ። ብዝበለጸ ግን ኩሉ እንታይ ክትገብር ኣለካ? ሓድሽ ዓመት ክትብል ከለኻ ስኒ ካላንደር እኮ እዩ ሓድሽ ዓመት። ገገንጺልና ከምዚ እንዳበልና እኳኒ ክሳብ ክንደይ ቅድሚ ልደተ ክርስቶስ ክንደይ ካላንደር ድዩ ተገንጺሉ? ካላንደር እኮ እዩ። ግን እቲ ካላንደርሲ እንታይ ጌርናሉ? ከምዚ ናይ እዚ ሕጂ ናይ ህድሞና ዕዉት ስራሕ እንድሕር ሰሪሕናሉ፣ ሕጂ ጅጉና ሕጂ 2023 ከመይ ነይራ? መጸለል። 2024 መጸለል። ምኽንያቱ እንታይ ከም ዘሕለፍኩ ስለ ዝፈልጥ። ካልእ ከመይ ነይራ 2022? ገላ ግደፈና ወያል። ስለምንታይ? ጽቡቕ ስለ ሕጂ ከዓኒ እንታይ ኢሉኒ? ንፋቐር፣ ንሳነ፣ ርሑቕ ዘሎ ኣብ ደገ ዘሎ ድዩ፣ ኣብ ውሽጢ ዘሎ ድዩ፣ ኣብ ገለ ዘሎ ድውል ኣቢለ ኣነ እንድሕር ጽላእ ኣቢለኪ፣ ሓፍተይ፣ ሶሪ፣ መሲልኒ ተጋግየ ነይረ። ሕጂ ግን ናይ ብልበይ ይቕረ ኢለልኪ ኣለኹ። ንስኺ እውን ከምዚ ገይረኪ እንዲ ኣነ፣ ንስኺ እውን ይቕረ። መጀመርያ፣ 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 ዋላ ዶላራት ገለ መለ ሰይደልክ ዋጋ የብሉን። ድበደልክኒ ቅረ በልለይ፣ ድበደልኩኺ ድማኒ፣ ድበደልኩ ከዓኒ፣ ድበደልክኒ ይቕረ ኢለልኪ ኣለኹ፣ ድበደልኩ ቅረ በልለይ፣ ቅረ በለለይ ንዕ ተባሂልና፣ እታ ዓባይ ጸጋ እዚኣ ርሑስ ሓድሽ ዓመት ይግበረልና። ንዓመታ ድማኒ ህድሞና ነባሪት ጽቡቕ እንድዩ እዚ፣ ግን ቁሩብ ምሽ ኣለካ ልክዕ እቲ ህድሞና ክንብል ከለና ስኒ ኣብ ገለ ውፅእ ኢልና በዛ ሃገረ ሰብረት ኬድና ስኒ በዚ ኩቦ በዚ ከዓ ጣል ኣባጊዕ ገለመለ ደለውኦ ፋኑስ ገለመለ ሽምዓ ገለመለ ጌርና ንገብረሉ ከዓኒ ይግበረና እንሻላ። ወዲእ ኣለኹ ወላ ሓንቲ። ግዜ ከልኣለም ምኽራዊ ሓዘል ትምህርቲ ኩሉ ነገር ኣዝዩ ጽቡቕ ብሉጽ። ዕድመን ጥዕናን ድማ ንዓኹም ንክቡራት ተኸታተልትና ድማ ደጊምና ርሑስ ሓድሽ ዓመትን ቅንያት በዓል ልደትን ክኾነሎም ንምነ። ሕጂ ዕጫ ንገብረላ ግዜ ተኣክል ኣላ ከይላ ሃብተይ። በቃ። ስለዚ ወጀ ኣፍቂደሎም እየ፣ ኣፍቂደሎም እየ። ከወጀ በሊ። ነዚኣ። እዚኣ ኸይድ ወዲ ጀበሊ። ጆኻ ጀበሊ ኣይትድነን፣ ትኽበል። ቅድም ክዕዘቦ እየ። እወ። እወ። እዚኤን ካብዚኤን ሓንቲ ዝለዓልካ ቦግ ኣብል ሓንቲ። ደሓን፣ ሃዲእካ። ጆኻ። እስከ ወጀ በል ሓንሳብ፣ ሓንሳብ ክንሓተካ ቅድም። እወ። ግን እዛ ገሚትካያ ዘለኻ ኢኻ ተልዕላ። እወ። ኣጆኻ ኣስሒትካኒ ገለ ከይትብለኒ። እወ፣ እወ። ኣብ ዕድል ከመይ ኢኻ? ሎተሪ ተቖሪጹ ዶ ይበጽሓካ ኣሎ? ኖ፣ ኖ፣ ኣይበጽሓንን እዩ። ግን ድሕሪ 2 ዓመት፣ ድሕሪ ብዙሕ ንዕኦም ምስ ኣኽሰርኩ እዩ። ጀበል ማእከል ዘላ ሰብ ሒዝዋ፣ ሒዝዋ፣ ሒዝዋ። ኣብኣ ኮንካ ትኸብታ። ባዶ ሓሙሽተ። ባዶ ሓሙሽተ ጽንሐ ጀበሊ ኣለኻ። ኣዋ። ኣብ ባዶ ሓሙሽተ በጺሑ ዘሎ ዝርዝር ሽልማት ወይ ድማ ሽልማት ህያባት። ህያባት ኣለካ ኣብዚ ወዲ ጀበሊ ክዝርዝረልካ እየ። ኣብዚ ከዓ ሞዴልና ሒዛቶ ክትመጽእ እያ ክተርእየካ እያ ማለት እዩ። ሞዴልናስ ብኣካል ከተምጻልና ኢና። ኣብዚኣ ወዲ። ና ወዲ ጀበሊ ምሳና ኢኻ ትጸንሕ ኣብዚ። ናይ ፍሩታ መቐመጢ ሰት ዓቢ ማለት እዩ። ናይ ኣስቤዛ መቐመጢ ጆክ ምስ ብርጭቆታቱ፣ ሽዱሽተ ብርጭቆታት፣ ሰዓት ዓባይ ምስ ፍሬማ፣ ቢያቲ ሽዱሽተ ሓባ፣ ሽኮር 10 ኪሎ፣ ሳሙና፣ ቢራ። ነዚ ኩሉ ዳኣ ወይ ክንወስዶ ኢና፣ እንታይ ጌርና ክንወስዶ? መኪና ጌርና ነብጽሓካ ኢና፣ ወጀ በል፣ ቅሰን ጥራሕ። ጽንሓኒ፣ ጽንሓኒ፣ ርእቶ ኢና፣ ክሕግዘኪ እየ። ንበይኑ ድዩ ንክልቴና? ንበይኑ እዚኣ ድዩ? ናይ ወዲ ጀበሊ እያ። ወዲ ጀበሊ። ወይ ሱፐር ማርኬት ከፊትካ ወዲ ጀበሊ ሓወይ። ሶሪ፣ እዚኣ ገይረ። ሕራይ፣ ወዲ ጀበሊ እዚኣ ክትከውን ኢኻ። ሕራይ። ጽቡቕ፣ እስከ በሊ ሄሎ ሓፍተይ። ህያባትካ ንምርኣይ ቢኬሪ ሽዱሽተ ሴት ነዚአን ይመስላ። ሽዱሽተ። ኣታ ህድሞና እንታይ ኢና ጌርና ሎማታ? እዚአን ሽዱሽተ ቢያቲ። ኦኬ፣ እዚ ከዓ ኣላትካ ወጀ ገና። እዚኣ ከዓ፣ እዚኣ ከዓ ሓንቲ ዓባይ ህያብ። ያ፣ ኣነ ፈሪሀ ምሸት ምጽናሕ ኣይትብልና፣ እዚኣ። እዚኣ ከዓ ወጀ በሊ ሰዓት እያ። እዋ። ኩላ፣ እዚ ልክዕ እዚኣ ሒዘያ ዘለኹ፣ ብክልተ ወገን መስቀል ኣለዋ፣ ካብ ጫፍ ክሳብ ጫፍ ኣትሒዛ፣ እታ ፍሬም ናይ ሰዓት፣ ምልእቲ ሰዓት ከዓ ሰዓት ትሰርሕ ብድሕሪት ባትሪ። እዋ። ምልእታ ማለት እዩ። ካብታ ኸ ከፊተ ክርእዮ። ጅግና ሓወይ፣ ኣብዚኣ ኮይና ምሳኻ ክንከፍታ ኢና። መርሓባ፣ ሓራይ። ጽበት ቦታ ኣጋጢሙ ስለ ዝኾነ። እወ። እዚኣ ናይ ፍሩታ መቐመጢ ሴት። እዛ ስእሊ ትሪኣ ዘለኻ ማለት እዩ። ኣህዋ። ኮርያ በሳዕ። እዋ። ወጀል። ብራያ ወዲ ጀበሊ። እወ፣ ጽቡቕ ነገር ሓቂ። ሕጂ ልክዕ በዚኣ መስቀል ኣለዋ። ሓንቲ ባትርያ ትወስድ። ናይ ማይ ጆክ። መርሓባ። ንብረት ካብ መሬት ጥራሕ እዩ ዘይወድቕ። እዚኣ ሪኢኽዮ ሄሎ ሓፍተይ? እወ፣ እሳ ርእዮ። ሕራይ። ኣስቤዛ? እዚኣ ናይ ኣስቤዛ ሳሙና። የቐንየልና ንብረት። ጽቡቕ። ስለዚ ወጀበሊ እዚአን መስላ ዘለና ንኣሽቱ ህያባት ማለት እዩ። የቐንየልና። ጽቡቕ። ኮፍ ኢልካ ዶ ተዕለና ዋላ? ኖ፣ ደሓን ከም ዝጠዓመኩም። ጽቡቕ። ጠጠው ኢለ ዶ የጥዕመለይ ዋላ ኮፍ ኢለ? ኩሉ እየ። ኩሉ እዩ ዘጥዕመልካ። ኣራይ። ኩሉ እስከ ለውጢ ክትኮነና እስከ ጠጠው በል። እወ፣ ሕጂ ብዛዕባ እዚ ህያብ እንዲና ክንዛረብ። እወ። ልክዕ ሕጂ ዳርጋ እዚ ንሕና ንነብረሉ ዘለና ህይወት ዳርጋ ምስ ቁጠባ ተኣሳሰረ እዩ። ሕጂ ቁጠባ ኣይኮነን ገለ ክንብል ኣይንኽእልን እንዲና። መጀመርያ ግዜ ኣነ እቲ ቀንዲ ዝገረመኒ ናይዚ ቻነል እዚ ንሕና ውሑድ ኢና ጌርና፣ ወላ ሓደ መጺና ተወዳዲርና፣ ልክዕ ከምኡ ከማን ኣይገመትናን፣ ከም ስሑና እዩ። ካብኡ ንላዕሊ ደኣ እንታይ ከይገብሩ ዘቕረቡና ሕጂ ኖ፣ ናይ ብልበ እየ። ማለት ምስጋናስ ግቡእ እዩ፣ ኖ፣ ሰብ በሊዑስ ከመስግን ክኽእል ኣለዎ። ብጣዕሚ ግን ናይ ብሓቂ ዝድነቕ እዩ። ዘሎ ኣብ ሓንጎልናን እቲ ክንገብሮ ንኽእል ክንገብረላ ነዛ ቻነል እዚኣሲ፣ ዕጡቓት ኢና ማለት እዩ። ጽቡቕ። ገዲምና የቐንየልና ወዲ ወይኒ። እሞ ጅግኑ ይኣትሎ መድረኽ እስከ ገለ እንታይ ክትስንቆ ኢኻ ነዚ ካብቲ ኣነ ጅግኑ ናይ ብሓቂ ምናልባት ኣነ ኣብዚ ዓወት እዚ ናይ ብሓቂ ኣይገመትክዎን። ዳርጋ ቀለብ ዓመት እዮም ሂቦምኒ። ሕጂ ኸዓ እስኻ ኸዓ እንድዒ እንታይ ከም ዝብኻ ካብዚ ናተይ ዝበዝሕ ድዩ ዝውሕድ ክንርኢ ኢና። መቸም ዝኾነ ኮይኑ ዘይሓሰብናዮን ዘይጸዓርናዮን ክኸውን እዩ ኢልና ዘይገመትናዮ ስለ ዝረኸብና ንዓኻ ኸዓ ጽቡቕ ዕድል የጓንፍካ። ኣሜን፣ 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 ኣሜን። ግርማይ መኮነን። መርሓባ። ሕራይ። ኣብ መድረኽ በጺሑ ኣሎ ኣያና ግርማይ። ደጊምና እንቋዕ ናብዛ መድረኽ እዚኣ ኸዓ ብሰላም መጻኻና። ኣሜን። ጽቡቕ፣ ኣብ ዕጫ ከመይ ኢኻ? ኣነሲ እንታይ መስለኒ ኣያ ግርማይ ክብለካ እስኪ ሓንሳእ ሕራይ። ንሱ ዕርፍ ከነብላ ኸዓ። ሕራይ፣ ጽቡቕ። ሰብ ከኣ ከይጋጌካ። ሕራይ። ህቡብ ኮሜድያን ግርማይ ሳንዲያጎ ይበሃል። ግርማይ። ግርማይ፣ ግርማይሲ ይገርመካ። እወ፣ ይገርመካ፣ ናይ ብሓቂ እውን። ብዙሓት ኢኹም ዘለኹምና። ጽቡቕ። ኣብ ሎቶሪ ብብዝሒ እትሓክኽ ኮይኑ ይስምዓኒ፣ ዋላ ምስቲ ኣቀማምጣ ናይቲ ቦታ፣ እቲ ዝዓበኻሉ፣ ዋላ ባሻውል በሎ፣ ዋላ ገዛ ከነሻ በሎስ፣ ከምዚ ዝያዳ ኣብ ሎቶሪ ብዙሕ ዕድል ዘለካ ኮይኑ ከኣ ይስምዓኒ። ናተይ ስምዒት እየ ዝገልጽ ዘለኹ፣ ከመይ ኢኻ እስከ? ኣፍካ ሰዓር እምበረይ፣ እወ። ካብ ዝገርመካ ይሓክኽ፣ ዋላ እታ ዴሺ ከማን መጽያትኒ ትፈልጠኒ። እወኒ። ዋላ እታ 10 ከማን ሽዑ ምስ ሓኾኳ ርኢ ምስ ኣበልኳ፣ ክላእ ብኻ ፓስተ በሊዐ እያ 10 ቅርሺ። ብኻ ፓስተ በሊዐ። ከምኡ እየ ዝብል፣ ኧረ ከይድብል። እወኒ። ጅግኒ ይመጽኣካኒ። በቡጭ መጽአኒ ይብል። ጽቡቕ ዕድል። ሕጂ ኩሉ እንዳኸፈትኩ ድየ ዋላ ሓንቲ? ሓንቲ። ሓንቲ ድያ? ኣረ። ሓንቲ። ሓንቲ እያ። ኣጆኻ፣ እታ ባዶ ዘላታ እወኒ። ዕውት እያ። ኣጆኻ፣ ኣጆኻ። ትበጽሓካ እያ። ባዕለይ ድየ ከፍታ? እኮ ከፊት ያለው። ኣብ ውሽጢ ኣላታ ወረቐት። ኣብ ውሽጢ ኣላ። ኣይዋ። ባዶ ሰለስተ። ባዶ ሰለስተ። እስከ የለ ሓብተይ ኣንብብልና በሊ ዝርዝር ናይ ባዶ ሰለስተ በጺሑ ዘሎ። ኣብዛ ናይ ቁጽሪ ሰለስተ በጺሓትካ ዘላ ጅግኑ ዘመናዊ ድስቲ ሓሙሽተ ሓባ ብሞዴል ሮዳስ ክመጸና እዩ ክትርእየኒ ኢኻ። ሓደ። ሓደ በልለይ። ሰዓት ምስ ፍሬሙ ከም ናይ ወዲ ጀበሊ ማለት እዩ። ኣሰይ። ጠሓኒት ናይ ሽጉርቲ። ኣሰይ። ኬሪ ሽዱሽተ ሓባ። ኣሰይ። ሳልሳ ሓንቲ ባኮ ማለት እዩ። ኣሰይ። ሓዳር ወፂ፣ ሓዳር ወፂ። ሕራይ ሮዳስ ሓፍትና ንመድረኽ ክንዕድማ ኢና ብኽብሪ። ጽቡቕ። የላ ሓፍተይ በዚ ከቐምጠልኪ ሱቕ ምልእቲ ቦታ ክትኾነኪ መታን። ወዲ ጀበሊ፣ ኣዋፂና ድኳን ንኽፈት እምበር። ልቸንሳ ንሕተት። ኖ፣ ክንቀያየር ኢና ገለ። እባ ዘድልየካ? እወ። ሕራይ። ዘድልየኒ፣ እባ ንስኻ ዘድልየኒ ትበለኒ። ጽቡቕ። ጽቡቕ፣ ጽቡቕ፣ ጽቡቕ። እወ። ኣብ እዋን በቃ። እወ። ወል ጽቡቕ እምበር ግድን። ድላይኩም ትገብሩ፣ እንታይ ጸገም ኣሎ? እወ። ልክዕ ከምዛ ናይ ወዲ ጀበሊ ሰዓት ከኣ በጺሓ። ኣሰይ፣ ናይ ብሓቂ። ተመንየያ እየ ነይረ። ተመንየያ እየ ነይረ። ኣብ ጎኒ እታ ስእሊ ኮፍ ትብላ። እወ፣ ናይ ብሓቂ። ዋይ፣ ሕጂ ምስ ምኹራዕ ናትካ። በቃ ዓመተይ እንደ ሕጂ ጭር ኣቢለ ታክሲስታ ምጽዋዕ እዩ። ምስታ ምኹራዕ ከኣ ደቅኻ ኣመና መሊሶም ክኹርዕዋ እዮም። በቃ ሕጂ እንታይ በሉ? ጠፋእና ይኸውን። እዋ፣ ስቕ በል። ሕጂ ደኣ እንድሕር ጭር ኣቢሎም ተዋስኦ ኢሎም፣ ባባ ንዓ ኺድ ኢሎም ክደፍኡኒ እዮም ባዕሎም ካብ ገዛ ገይሮም ባዕሎም። ኣይትደንጉዮም። እዋ፣ ኣይትደንጉ ኺድ ክብሉኒ እዮም። ሰበይትኻ ትኸውን ምስቲ እውን ኣሎ። እዎ፣ እሞ ግደፍ፣ የለ፣ ሕጂ ሓደ፣ ከም ብሓድሽ ሕጂ ክንምርዖ ኢና ምስ ሰበይተይ። በቃ፣ ብጣዕሚ ጽቡቕ። ሕራይ፣ ጽቡቕ። ደጊምና ፍቱዋትን ክቡራትን ተኸታተልቲ፣ ከምዚ ትከታተልዎ ዘለኹም ምስ ህቡብ ኮሜድያን ግርማይ፣ ከምኡ ድማ ጅግኑ ኢና ዘለና። ስለዚ ጅግኑ ሓወይ፣ እስከ ኣብዚኣ ከለና እታ ግዜ እውን ክንጥቀመላ፣ ንህዝቢ ኤርትራ ናይ ዮሃና መልእኽቲ ከተመሓላልፍ። ኣራይ እምበኣር፣ ዝኸበርካ ህዝቢ ኤርትራ ኣብ ደገን ኣብ ወጻእን፣ ሓይልታት ምክልኻል፣ ኮታ ብሓጺሩ ኣብ ውሽጥን ኣብ ደገን ዘለኻ ህዝቢ ኤርትራ ርሑስ ሓድሽ ዓመት፣ ርሑስ በዓል ልደት፣ ናይ ፍቕሪ፣ ናይ ሰላም፣ ናይ ምዕባለ፣ ናይ ስራሕ፣ ናይ ህንጸት ክገብረልና ንእግዚኣብሄርና ንልምን። ኣሜን። ኣሜን። ጽቡቕ። በዚ መጺአና ኣለዋ ሕጂ ናይ ጅግኑ። ኣይተሓወሰን፣ ኣይተሓወሰን። ብሓንሳብ ምሽ ድኳን ክንከፍት ኢና? ላላ፣ ተሓሳሲብና ብሕሳብ ጸወታ ዘየለ። እባ፣ ኧረ። ኧረ። ጋይስ። ተሓሳሲብና። ኦ፣ መጺኣ ኣላ፣ ተቐበልያ ትረዲ። ኣታ ለጠቕዐልን፣ ኣቱም ካብ ዋላ ኣብ ስደት ዘለኹም ህዝቢ፣ ኣጣቕዑ እንዶ በጃኹም። ዋዕ። ወጀበል፣ እዘን ሊልን በረኪናን እየ ተወሳኺ መፅእ ዘሎ፣ ንግዜኡ ቦታ ኣብዚኣ ናትካ ከተካርየና። ላላ፣ ዋላ ክራይ? ብድሕሪኡ። ሕሳብ፣ ሕሳብ የብሎ። ዋ፣ እዚ ዓርከይ፣ እዚኣ ልክዕ ከምኣ በቃ፣ ከምኣ እንዲ ኣይትኽፈታ ደሓን። ስለ ዝኾነ፣ በቃ። ዓሽጋ ከዓ ገዛ ክትከይድ። ወሕጂ ጥራይ ኣነ እንታይ መሲልኩም ሕጂ? እወ፣ ንህድሞና ነባሪት እንታይ ክሓቶ ምደሊ መሲልኩም ሕጂ? ኣነን ወዲ ጀበልን ድኳን ክንከፍት ስለ ዝኾንና፣ ልቸንሳ ተሓባበሩና ጥራይ ዝብል እምበር፣ ካልእ ዋላ ሓንቲ ይብሎምን። ጸገም የለን፣ ጸገም የለን፣ ጅግና። እሰ፣ ኣረ። ኣራይ፣ ጽቡቕ። ወዲ ጀበል ከኣ እዛ ቦታ ኣይተሓወሰን። በዛ ኣይነ። ዋላ ብሶላር ስኽተት እዩ። ኩሉ ስኽተት እዩ ድሓን። ጅግኑ እዚኤን ትሪኤን ዘለኻ ቴልፎርድ ዝበሃላ ዘመናዊ ድስቲ እየን። ኣብ ዝኾነ ክንስኽተን ንኽእል ኢና። ዝኾነ ዓይነት ፀብሒ ከዓ ክንሰርሓሉ ንኽእል ኢና ማለት እዩ። እዚ ከዓ ኣይሕዝን እዩ። ሰበይትኻ ካብ ምፍርፋሕ ድሒና ማለት እዩ። በቃ ኸላስ። ብሓፂሩ ሕጂ ስኒ ዝሓረረ ፀብሒስ ኣይበልዕን እየ። በቃ ኸላስ። ዕድለኛ በዓል። ወይ ሰለስተ ዕድመ ክትሕፀብ። በቃ ሓሙሽተ ማለት እዩ። ሓሙሽተ ሓባይን ከም ዘለና በቃ፣ ደሓን ተራዳዲእና፣ ርአያ። ሓሙሽተ ሓባይን። Thank you። በብደረጃ እዩ። ዓባይ ንእሽተይ እወ፣ ናተን ማንከን። ኖ፣ ኖ፣ ዝያዳ ናይ ሃብታማት ናታ ክትገብረላ። መን? ኣነ? ዋ። ሃብታም ድዩ? ንዓንዶ ክነግረካ፣ ሽሻይ፣ ሽሻይ እኮ እዩ ዝፈጥር። እዚ መፈጠር ኣጋጣሚ ኮይኑ ከዓ ንዓመታ ከዓኒ እፅዋዕ ኣቢሎም ህድሞና ድማ ጋዝ ተሃቡኒ እንታይ ይፍለጥ? ዕትሮ ተሃቡኒ እንታይ ይፍለጥ? እወ እሞ፣ ዋ፣ የቐምጦ፣ ወይለከ። ጽላል እወ። ወደ ኣንተ ክሕግዘክን፣ ሕራይ፣ ጽቡቕ። ንቐጽል፣ እዚኣ እውን፣ እዚኣ ከመታና። ክሕግዘክን። ያ፣ ትሪኣ ዘለኻ። መርሓባ፣ እወ፣ ርእያ ሳልሳይ፣ ሳልሳይ። ሕራይ፣ እሺ። ወጀበል እዚኣ ድስቲ ስለ ዘይተደናገር ክንሕውሳ ኢና። ወጢኣ ዲሃ የለ እዛ ማሽን ሓንቲ ወሬ ኣሎ። ሕራይ፣ ጽቡቕ፣ ጽቡቕ ኣውፅያ፣ ሕራይ። ብዋጋ እንድሕር ዳርጋ ሓደ ዓይነት እዩ፣ ሓደ ዓይነት። እወ፣ እወ። እዚኣ ትሪኣ ዘለኻ ሓኒት ናይ ሽጉርቲ እያ። እወ፣ ናይ ሓኒት ሽጉርቲ። ቻው። ንግደት፣ ንግደት ከምዚኣ የላን ሽጉርቲ። ዋ። ንግደት ከምዚኣ የላን። ንግደትና ርሑቕ እንዲ፣ ጽባሕ ልደት እምበረ። ዋይ፣ ስኻ ከዓኒ። ስቢት። እወ። በቃ ሕጂ ከምዚ ዝበሃል ኢድካ ምሕራድ የለን። የለን፣ ኢድካ ምሕራድ የለን። ዜጋ፣ ጽቡቕ፣ ጽቡቕ። እዚ ፍሉጥ ነገር እዩ፣ ኮምፈርት። ኣይንሕውሰልካን። ኣይንሕውሰልካን ኣጆኻ። ከይሰረ ዋላ በሪሕካ። ወጀብል እያ። ኣይ፣ ጽቡቕ። ጅግኑ፣ በል ቅድሚ ቦታኻ ምኻድካ፣ እዋ። ኣብ መወዳእታ ተመሓላልፎ መልእኽቲ እንተሎ፣ ኮፍ ከነብለካ ስለ ዝኾንና። ሓራ። ጠጠው ከይምሃርካ። ነቢል፣ እንታይ እሞ ኢልና ክንዛረብ ኢና? ዋላ ሓንቲ ክስታይ ኸዓ ከምዚ እንድዕር ዘረባ በዚሑ ስኒ፣ ነዚ፣ ህድሞና ነባሪት ስኒ ዓይነት ከይኮኑ። ብሓጺሩ ህዝቢ ኤርትራ ኣብ ደገን ኣብ ውሽጥን ዘለኻ ከምዚ ገይሮም ንስነ ጥበባውያን ደተባብዑ፣ ትካላት ንኽበዝሑ ንህድሞና መርቑለይ ጥራይ እየ ድብል ኣነ። ምስቲ ዘለኒ ዕድመ ስኒ መርቑለይ እየ ድብል። ናይ ብሓቂ፣ ናይ ብሓቂ ክብረት ይሃብኩም። ህድሞና ነባሪት ክብሪ ኣኽቢርኩምና እንዲኹም። ብዓይኒ፣ ህያብ፣ ጊፍቲ፣ ናይ ድኽነትን ናይ ሃብትን ዘይኮነ፣ ስነ ጥበባዊ እዚ እዩ ዝግብኦ ኢልኩም ንስነ ጥበባዊ ስለ ዘኽበርኩሞ ክብረት ይሃብኩም። ኣነ ኸዓ ብወገነይ ከዓኒ ካባይ ትጠልቦ ነገር እንድዕር ኣሎ ኮይኑ ህድሞና ነባሪት፣ ቅድሚት ተሰሪዐ ኣለኹ። ኣብ ደስ ዝበለኩም ሰዓት ህድሞና ነባሪት ንዓይ ንኽትዕድሙኒ ብዝኾነ ዋላ ብዘይ ዝኾነ ክፍሊት ኣብ ጎንኹም ኣለኹ ኣነ። ብጣዕሚ እየ ደመስግን። የቐንየልና፣ ክበረልና፣ ክብረት ሃበልና። ሓፍተይ። ሕጂ ብምንታይ ክትወስዳ ኢኻ? ኣነ? ብኻሮሳ? ዋ፣ እታ ጭር ኣቢልካ ታክሲ ጽዋዕ ኣቢልካ ባው ምባል እዩ። ላ፣ ታክሲ ኣይገብርን እየ። ይሓስብ እንደ ዘለኹ ሕጂ ክረክብ። ክውስኽ እኮ እየ ዝሓስብ ዘለኹ። እንታይ? ስጋ ክሳራ እንዲ። እንታይ ክትውስኽ ደሊኻ? ዓረብያ ይጽውዕ። እ? ኖ፣ ኖ፣ ክድምረሉ። እቲ ፈረስ ተነፈጸ ተሰበረልካ በል። ላ፣ ላ፣ ፈረስ ዘይኮነ። እንታይ ደኣ? ከም ዝጎትዎ። እዞም ናይ ኢድኻ ዝበላ። ዋ፣ እዚ ንብረት እዚ ስኒ ብዓረብያ። ከምኡ ሓይ በርበሮ እኮ እዩ ዘጥፍኣካ። እዚ ንብረት እዚ ስኒ ምስ ደመርናዮ ኸዓ እንታይ ንገብር? ወይ መኪና ዋ። መኪና ጌርካ ክትወርድ ከለኻ ካብ ቅድሚት። ፎርማ። ኦ፣ እቲ ፎርማ ሕጂ ከም ገለ ኣውርደን ኢኻ፣ ገለ ኢልካ ትሓልፍ ኢኻ። ኣውርደን። ኣብ ገዛውትኹም ከተራግፎ ከለኻ ሲ፣ ብመኪና ክኸይድ ከሎ ዝያዳ ተመራጺ። ደሓር ትገድፎም ኢኻ። እንዲያሞ ኣራግፎ፣ ካንሸሎ ከፊተ ክጸንሕ ገለ ክትብል ከለኻ ሓራካት ኬፍ ኣለዎ። ምስ ዓረብያ ግን ተጠንቀቕ፣ ሓዛ ከይትወድቕ፣ እዛ መኪና እናበልካ ኢኻ ገዛ ክትመጽእ። ኢኻ ፈሓም እዩ ዘብጽሕ ዘሎ። እዚኣ መኪና ትሕሸካ። ባዕላ ነብጽሓልካ ኢና፣ ቀስ። ብሓቂ ክትነቕሖ። ባዕልና ኣለና፣ ናይ ብሓቂ ንቑሓት እዮም። የቐንየልና፣ ከምዚ ኣሬ ክብሎ ጸንሐ ናይ ትራንስፖርት ወርሓ ሽግር ዘለዎ ኣይኮነን። ባዕልና፣ ባዕልና። እቲ ምሳና ምውዓልኩም ብጣዕሚ ኢና ነመስግነኩም። ደጊምና ደጋጊምና ንዓኹምን ንስድራ ቤትኩምን ርሑስ ሓድሽ ዓመት። ኣሜን። የቐንየልና። Thank you። ደጊምና ንመላእ ህዝቢ ኤርትራ ውሽጢ ሃገርና ወጻኢ ብምዃን ነዚ መደብ ናይ ህድሞና ነባሪት ኣብ ምክትታል ዝርከብ፣ ከምኡ ድማ ምስዞም ፍቱዋት ኣያታትና ኣቦታትና ውዒልና ኣለና። ብሓቂ ነዚ ንሕና ውዒልናዮ ዘለና ኣስተማቒርኩሞ ኣዚኹም ባህ ኢልኩም ክኸውንን ልዑል ተስፋ ኣለኒ። ምስ ኩሎም መሳርሕተይ ብምዃን ደጊመ ርሑስ ሓድሽ ዓመትን ርሑስ በዓል ልደትን ንዓኹም ድማ ዕድመን ጥዕናን ክትቅንዩልና ክትነብሩልና ካባኹም ብዙሕ ነገር ክንመሃር ኢና ንደሊ። ንኹሎም ተኸታተልትና ድማ ነቲ ናትኩም ስርሓት ሃናጺ ዝኾነ ርእይቶታት ብምሃብ ቴሌፎን እንዳደወሉ ሞራል ዝህቡኹም፣ እዚ ናይ ዝሓለፈ ኮመንት ዝተጻሕፈ እውን እቲ ስንቅናስ ተኸታታላይና እዩ። ስለዚ ንተኸታታላይ ልዑል ምስጋና ነብጽሓሉ። ሕራይ፣ ኣብ መወዳእታ ጅግኑ እኮ ናይ ዮሃና መልእኽቲ በዚ ክቡር በዓል ኢልካ ኣጸኒሕካ ኢኻ። ወዲ ጀበሊ፣ ናይ ዮሃና መልእኽቲ ንፈተውትኻ ንዝደልዮ፣ ነቲ ዝደልዮ ሰብ ድሕር ኣለካ ኮይኑ ዕድል ክንበካ። መጀመርያ ግዜ ንጅግና ሰራዊትናን ነቲ ንፈትዎ ህዝብናን እዚ ዓመት እዚ ናይ ሰላምን ናይ ፍቕርን ናይ ሕውነትን ናይ ምዕባለ ክኾነሉ ብዙሕ ትምኒት እናገርና ብሽም ህድሞና ነባሪት፣ ህድሞና ነባሪት ድማ ኣገዳሲት ትካል ንስነ ጥበባውያን ብጥዑይ ቆላሕታ ጌራ ትሪኦ ስለ ዝኾነት፣ ዝኾነ ኣብ ደገ ዘለዉ ኣሕዋትና ምስዛ ህድሞና ተራኺቦም፣ ንሶምን ህድሞናን ብሓንሳእ ገይሮም ንጥበባውያን ኣብ ዓቢ ደረጃ ንኸብጽሕዎም በዓል ተስፋ እየ ማለት እዩ። ህድሞና ዝገበረቶ ልክዕ ንኹልና ዘሐጉስ፣ ንኣሕዋትናን ንዓናን ኣሐጒሳ፣ እዚ ዓመት እዚ ብሩህ ዓመት ከም ዝገብር ስለ ዝገበረቶ፣ ህድሞና ቀላል ቻነል ከም ዘይምዃና ንምግላጽ ንኣሕዋተይ የቕርብ። ካብኡ ተረፈ ድማ ንህዝብና ሰላምን ፍቕርን ሕውነትን ክቦ ናይ መጨረስታ መደምደምታ ዘረባይ እዚኣ እያ ማለት እዩ። የቐንየልና። ንመዓር፣ መዓር፣ መዓር፣ መዓር ተበልካዮ ከዓኒ ዕርዕር እንዲ ድብለካ። ሕጂ ዮሃኑ ይገድፍ፣ ገለ ይገድፍ፣ ኩሉ ቢለየ እንዲ ንዓመታ ከምዚ እዋን ደይኮነስ ኣሎ እንዶ። ሕጂ ልደት ክሓልፍ እዩ፣ ፋሲካ ክመጽእ እዩ፣ ቅዱስ ዮሃንስ ክመጽእ እዩ። ኮታ ብሓጺሩስ ኣብ ክፉእ ደይኮነስ ኣብ ከምዚ ኣብ ሰሰናይን ኣብ ሸሽሻይን የራኽበና። ኣሜን። ንስድራኻን ንደቅኻን ከኣ ናይ ዮሃና መልእኽቲ ባባ ረሲዕና ከይብሉኻ። ኣይዋ፣ እወ። ቀዳማይ ከም ኣቢለ እሞ ነይራ። ምሳይ እንድዮም ዘለዉ እሞ። ረሲዕኻናሲ ኢሎሞ ንሓደ ካብዞም ዝዓደምናዮ። ሕጂ ምሳይ እንዳተቐመጡ ከሎስ ዮሃና ክብሎም? እዎ፣ ነዛ ቪድዮ ክርእይዋ ከለዉስ ባባ ረሲዕና ከይብሉ። ሕራይ እምበኣረይ፣ ሕራይ እምበኣር መጀመርያ ብምሉኦም ደቀይ፣ የሕዋተይ፣ ቤተሰበይ፣ ክብርቲ በዓልቲ ቤተይ፣ ኣብ ደገ ትቕመጥ ክብርቲ ሓብተይ ምስ ደቃ፣ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ፣ ሓይልታት ምክልኻሉ፣ ንኹሎም ዮሃና፣ ፍቕርን ሰላምን ጥዕናን ስራሕን ዘለዎ ርሑስ ሓድሽ ዓመት ይግበረልና ንመላእ ህዝቢ ኤርትራ። ኣሜን። ኣሜን። ደጊምና ደጋጊምና ድማ ንዓኹም ዕድሜና ኣኽቢርኩም ኣብዚ ቦታ ስቱድዮ ነዊሕ ሰዓታት ምሳና ብምውዓልኩም ኣዚና እናመስገና፣ ዕድመን ጥዕናን ንምነ፣ ርሑስ ሓድሽ ዓመትን ቅንያት በዓል ልደትን ክብረት ሃበልና። ነዚ ዲኻ መዓልትኹም ሰዊእኩም ትብለና ዘለኻ? ዋላ ይሕድሩና እንዳሃብኩም ከምዚ። ዋ። መርዓ፣ መርዓ፣ thank you, thank you, thank you። ጀሚላ። ክብረት ሃበልና። እዚኣ ከም ዘገዲና ንገራ ከምዚ ናታ? ዋ፣ ዋ፣ ዋ። Thank you, thank you። ወይ ሕጂ ናትካ ኣይነልዕለን ኢና። ቅድም ናይ ጅግኒ ኢና ነልዕል። እወ። እዚአን ከ ናተይ እንደ? እዘን ናትካ እየን። ሕራይ፣ ሕራይ። ጅግኒ ስለ ዝዓቢ ድዩ? እወ። ከይሕወሳ። ምስቲ ዓዲ ወይ ፈርሕ ነበርካ፣ ከይሕወሳ ነበርካ እየ። እወ። ከይሕወሳ ናመጣ። ተጠንቀቕ፣ ናተይ ከይትወስዶ። ኣይወስደልካን፣ ኣብሽር። ኖ፣ ኖ፣ ናይ ወዲ።